እጓለ ማውታ ተወከፍ ሢሩያነ በምሕረትከ አንጽሕ አብዳነ አጥብብ ወጕላነ ምእት እለ ውስተ ሞቅሕ አድኅን ወለኵልነ ኩን ጸወነ እስመ ለከ እግዚኦ አምላክነ መንግሥት ቡሩክ። አሜን። ጸጋሁ ለእግዚአብሔር የሀሉ ምስሌክሙ ምስለ መንፈስከ። አእኵትዎ ለአምላክነ ርቱዕ ይትሀሉ። መድሓን ነፍስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ኣብ ሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጻና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንወድሰከ እግዚኦ፣ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና፣ እምረትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ዘይሁብ መርሃ ለቤተ ክርስቲያን ዘተክላ ላቲ ምዕራፈ ስብሐተ ሃይማኖት ጉባኤ መንፈስ ሀብተ ጸጋ ዋይ ለከ እንዘ ንዌድስ ወናዕርፍ ለዝሉፉ በአልባቢነ ናስተማስል አምሳለ መንግሥትከ ቦቱ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወዘለዓለመ ዓለም። ኣሜን። ኣኩትዎ ለኣብ፣ ኣኩትዎ ለወልድ፣ ኣኩትዎ ለመንፈስ ቅዱስ። ይደልዎ ለኣብ፣ ይደልዎ ለኣብ፣ ይደልዎ ለመንፈስ ቅዱስ። በቸርነት ንቀሉ በሥሉስ ኣካሉ በኣማኑኤል ስሙ ማርያም ወላዲቱ መሓሪ ኣምላኽ ይምሓረና። ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና። እግዚኣብሔር ኣምላኽና ሕጂ እውን ንጽድቂ ኣእምሮ ዓድለና። ሕጂ እውን ናይ ምሕረት መስቀልካ ዘርግሕ። ባሮትካ እንገብሮ ኣይንፈልጥን ኢና እሞ ብዓይኒ ምሕረትካ ጠምተና። ሰላምካ ኣብዝሓልና። ንዝሓመሙ ፈውስ፣ ንዝደኸሙ በርትዕ፣ ተኣስሩ ፍታሕ። ቅዱስ እግዚኣብሔር ኣምላኽና ንሃገርናን ህዝብናን ንጎረባብትና ሰላምካን ረድኤትካን ኣውርድ። ነቶም ፋሕ ኢሎም ዘለዉ ድማ ኣክበልና። ንዓለም ምእንቲ ኢልካ ምሕረት ዘርግሓላ። ነብሲ ኣቦታትናን ኣዴታትናን ኣሕዋትናን ኣሓትናን ሃይለ ስላሴ፣ ወለተ ማርያም፣ ወለተ ሚካኤል፣ ዕቁባ ሚካኤል፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጻንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቱው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ክፍል በላ። ከመይ ሓዲርክን? እቶም ኣቦይ ቀሺ ወልደትንሳኤን ኣቦይ መርጌታ ሰመረኣብ ንኣትላንታ ናይ ዓመት መድሃኔ ኣለም ኣብኡ ገይሾም ኣለዉ እሞ ከይትስከፋ። ከይትስከፋ ድዩ ዝበሃል? ከይትሻቐላ። የተከበራችሁ እናቶች፣ አባታችን ቄሲስ ወልደ ትንሳኤና መርጌታ ሰመረአብ ወደ አትላንታ ስለሄዱ ነው እንግዲህ አባቶቻችን ሁለታቸው ሁለት ብቻ የሆኑት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ከንቱ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ። ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ከናውጽዋን ክፍትሖ ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ድማ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናጻ ዝወጹ ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወጹ ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብንዛረቦን ብንሓስቦን ኩሉ ንዓኻ እንተበደልናካ ሕደገልና፣ ስርየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛን ዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጎይታ፣ ነብሲ ባርያኻ ቅዱስ ኣቡነ እንጠንዮስ ኣዕርፍ። ንብፁዓን ጳጳሳትና ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ጎይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ዘለዉ ንህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነብሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ባሮትካ ዘክር። ሃይለ ስላሴ፣ ወለተ ማርያም፣ ወለተ ሚካኤል፣ ዕቑባ ሚካኤል፣ ነብሲ ኩሎም ሰማእታት ነብሶም ምስ ኣብርሃም፣ ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓልን ምጓዝን ኣድሕነና። ብክሕደትን ምኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ፈጺምና ከም እንርሕቕ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና የሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። መስቀል፣ መስቀል። ብስም ኣብን ወልድን መንፈስ ቅዱስን ሓደ ኣምላኽ፣ መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። መስቀል ኣብርሃ ከዋክብት ሰርገወ ሰማይ እምኩሉ ሰብ ፀሐየ አርአየ መስቀል አብርሃ በከዋክብት ሰርገወ ሰማየ። ሃሌሉያ እመቦ ብእሴ ምእመናን ዞባ ቤተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅዱሳን ወይትዐገሥ እስከ ይፈጽሙ ጸሎተ ቅዳሴ ወይትፈጸም ቁርባን ይሰደድ ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀርክሙ ቅድመ ንጉሥ ሰማያዊ ንጉሠ ሥግው መንፈስ ከመዝ መሀሩነ ሐዋርያት አብጠሊሶም አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኀቡእ ኅብስት ዘወረደ እምሰማያት ወሀበ ሕይወተ ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻን ዘቕርቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣምሃም ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳእ ኩነኒ፣ ኣይትግደፈኒ፣ ኣምላኸይን መድሓኒየን ኢኻ እሞ ሸለል ኣይትበለኒ። ኣውሎጊዮስ ክርስቶስ፣ ኢየሱስ ክርስቶስ ወዲ ህያው እግዚኣብሔር፣ ኣጊዮስ ማንጦስ ፓልማ ማንጦን ኣላቲናን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየተ ሓጢኣት ብዙኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየተ ሓጢኣት ብዙኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስተ ወፍታም ብሽቶን ከም ዝጎነዝኻ እሞ ከም ዝሰመርካሎም ንዓና እውን ከማቶም ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን በረኸትን ብርሃንን ነዛ ቤተ ክርስቲያን እዚኣ ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና፣ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ንኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣት ይኹን በዛ ዓለምን ብዝመጽእ ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ብሩባሩባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ኩሉ ሳዕን ንዘለኣለም ኣለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ። ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለኣለም ኣለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ኣለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይ በኹሪ ክርስቶስ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋእቲ ዝተቐበለ መስዋእትኻን ቁርባንካን ይቀበለልካ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ምሳና ኣይሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቅዱስ ብቅዱስ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ቅዱስ አሐዱ ውእቱ መንፈስ ቅዱስ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕ ኩልክሙ ኣሕዛብ። የብዎ ኩሎም ህዝብ። በስመ ጸናት ምሕረቶ ላዕሌነ። ቅዱስ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ለዓለመ ዓለም አሜን። ሃሌሉያ። ተንሥእ ለጸሎት። ተሣሃለን ሰላም ለኩልክሙ። ምስለ መንፈስከ። አኩቶ ለገባሬ ሠናያት ላዕሌነ እግዚአብሔር መሐሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ። ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወና፣ ኣኃዜ ኩሉ እግዚአብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። እሱ አስተብቅዑ ከመ ይምሀረነ እግዚአብሔር ወይሠሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኵሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና። ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎሚ ኩሉ ሳዕ ንዘለኣለም ዓለም ኣሜን። ተንሥእ ለጸሎት። ለኵልክሙ። ምስለ ከም ብሓድሽ ኩሉ ዝሓዘ እግዚኣብሔር ኣቦኡ ንጐይታናን ኣምላኽና መድሓኒናን የሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ዘለኩሉ ግብረ በረከት ስልጣን ቦቱ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ መባእ ከመ ተንሥኡ ለጸሎት። ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ እግዚኣብሔር ኢየሱስ ክርስቶስ፣ እግዚኣብሔር ኣምላኽና ኢየሱስ ክርስቶስ ቀዳማይ ንጹህ ዝኾንካ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምንን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ፣ ኣብዚ ጽዋእ ዝተቐድሐ ወይንን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበሮም። ብቁሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ይኹን ዝኾነ ይኹን ኣብ ልቡ ቂምን በቐልን ጽልኣትን ቅንእን ኣየሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ እግዚኣብሔር ኣብ፣ ቃል መሕወይት መድሓኒት ዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ፣ ንቅዱሳን ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ሓጢኣቶም ንዝሓደግኩምሎም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ እሞ፣ ሕጂ እውን ኦ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናትን ምእመናትን ንልምነካ ኣሎና። መንገዲ ምሕረት ጽረገልና፣ ኩሉ ማእሰር ዓመጻ ቆሪጽካ ኦ ጎይታ፣ ቁረጸልና ኦ ጎይታ። ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ብምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ልዋም መፍቀሪ ሰብ፣ ጎይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና፣ ንኹሉ ህዝብኻ ፍትሓዮም። ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። ፍርሓት ስምካ ምልኣና፣ ቅዱስ ፈቓድካ ብምፍጻም ኣጽንዓና። ኦ ለዋህ ጎይታናን ኣምላኽናን መድሓኒናን የሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣሎና። ሰማያዊ ምስ ዝኾነ ሄር ኣቦኻ፣ ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነትን ስግኡን ደሙን ንለምን። ኣሜን። ኦ ጎይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጎይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማእታት ንለምን። ኣሜን። ኦ ጎይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ልኡኻት ሃዋርያት ንለምን። ኣሜን። ኦ ጎይታ ይቕረ በለልና። እቲ ናቶም ሰማእትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማእታት ንለምን። ኣሜን። ኦ ጎይታ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ክህቦም፣ ምእንቲ ጳጳስና ኣባ መቃርዮስ ኣባ ሲኖዳ ንለምን። ኣሜን። ኦ ጎይታ። እግዚኣብሔር ናይ ክህነት ስልጣን ካብኣቶም ከየርሓቀ፣ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም እውን ድማ ክቕበል ምእንቲ ቀሳውስቲ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን። ኣቤቱ ይቅር በለን። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። እግዚኣብሔር ልመንኦን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንለምን። አቤቱ ይቅር በለን። እግዚኣብሔር ኣኽሊል ድንግልና ክህቦ፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻምኦም ድማ ክንቅበል ምእንቲ ደናግል ንለምን። አቤቱ ይቅር በለን። እግዚኣብሔር ዓስሚ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አቤቱ ይቅር በለን። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽበሉ ጥምቀት ክህቦምን ብማሕተም ቅድስተ ሥላሴ ክሓትሞምን ምእንተ ንኡሰ ክርስቲያን ንለምን። አቤቱ ይቅር በለን። ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሒ ሃገርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ብመገዲ የማን ክመርሖም ናብ መሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎምን ምእንቲ ዝተሰዱ ሰባት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸግኡን ክልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጎይታ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ እውን ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ንለምኖ። ተንስእ፣ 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 ለጸሎት። ሰላም ለኩልክሙ ምስለ መንፈስከ። ስግድ። ወወልድ ወመንፈስ ቅዱስ ሰለስቱ አሐዱ። ሰገደ። ወልድ ወመንፈስ ቅዱስ ሰለስቱ አሐዱ። አምላክ። ማኅደረ መለኮት። ድንግል ማርያም ወላዲተ አምላክ። አንቲ ውእቱ ማዕጠንት ዘወርቅ እንተ በእሳት። ቡሩክ መቅደስ ዘኢሠርሐ ኃጢአተ ወኢደምሰሰ ጌጋየ። ዘእግዚአብሔር ብርሃን ዘተሰብአ እምኔኪ። ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡኪ ወመንፈስከ ቅዱስ እስመ መጻእከ ወአድኀንከነ። መልአኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ምልእተ ጸጋ ተሓጐሲ፣ ተሓጐሲ ባህ ይበልኪ በላ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ከርሥኺውን ናብ ብሩኽ እዩ። ጐይታና ጸልይልና፣ ለምንልና። ኃጢአትና ክሓድገልና። ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ኣብ ቅዱስ። ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ብቕዱስ ጸሎትካ ክዝከረኒ እምሕጸነካ ኣለኹ። እግዚኣብሔር ንመስዋዕትኻ የምዕዝ፣ መዓዛ ዕጣን ክህነትካ ኣብ ጽድቂ ይሓሉ። ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። እስመ መጻእከ ወኣድኃንከነ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወሪ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወሪ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወሪ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወሪ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዚኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። መልእኽተ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 2 ክሳብ 17። ናብቲ ሕፍረት ዘበለ ንዒቑ ምእንቲ እቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል ሙማት ዝተዓገሰ ኣብ የማን ኣምላኽ ዝተቐመጠ ናይ እምነትና ጀማርን ፈጻምን ዝኾነ ኢየሱስ ንጠምት። ምእንቲ ከይትደኽሙን ከይትሕለሉን ነቲ ካብ ኢድ ሓጥኣን ክንድዚ ዝኣክል ምጽራር ዝተዓገሰ ዘክርዎ። ምስ ሓጢኣት ክትቃለሱ ከለኹም ገና ደምኩም ክሳዕ ምፍሳስ እትበጽሑ ኣይትቃወሙናንኩም። ነቲ ከም ውሉዱ ገይሩ ከምዚ ዝስዕብ እናበለ ዝምዕደኩም ቃል ረሲእኩምዎ ዲኹም? ወደየ፣ መቕጻዕቲ ጎይታ ኣይትንዓቕ፣ እንተ ገንሓካ እውን ሕልናኻ ኣይተዕርብ። ከመይ እግዚኣብሔር ነቲ ዘፍቅሮ ዘበለ ይቐጽዖ፣ ነቲ ወደይ ኢሉ ዝቕበሎ ኩሉ ድማ ይገርፎ። እንተ ቀጽዓካስ ተዓገሱ። ኣምላኽ ከም ውሉዱ ይርእየኩም ኣሎ ማለት እዩ። ኣቦኡ ዘይቀጽዖ ውሉድከ እንታዋይ እዩ? ከምቶም ኩሎም ውሉድ መቕጻዕቲ እንተ ዘይተቐበልኩም ግና ደቓሉ እምበር ውሉድ ኣይኮንኩምን። ኣብ ርእሲ እዚ ዝቐጽዑ ስጋውያን ኣቦታት ካብ ዝነብሩና እሞ ክነኽብሮም ካብ ኮና ብህይወት ምእንቲ ክንነብር ነቲ መንፈሳዊ ኣቦና ደኣ ክንደይ ኣዚና ክንእዘዞ ዘይግባኣና። ስጋውያንን ኣቦታት ንቁሩብ ግዜ ከምቲ ጽቡቕ እዩ ኢሎም ዝገመትዎ ገይሮም ይቐጽዑና። ኣምላኽ ግና ናይ ቅድስናኡ ተማቐልቲ ምእንቲ ክንከውን ኢሉ ንጥቕምና ይቐጽዓና። ቅጽዓት ዘበለ መሪር እዩ፣ ንግዚኡ እውን ሓጎስ ዘስዕብ ኣይመስልን እዩ። ንዳሕራዩ ግና ነቶም ብእኡ ዝሓልፉ ሰላምን ጽድቅን እዩ ዝፈርየሎም። ምእንትዚ ነተን ዘርጋሕጋሕ ዝበላ ኣእዳውኩምን ወለል ዝበላን ኣብራኽኩምን ኣደልድልወን። ነእጋርኩም ከኣ ትኽ ዘበለ መገዲ ግበሩ። ሽዑ እቲ ዝሕንክስ ዘሎ መሓውርኩም ክሓዊ እዩ እምበር ኣይክዘናበልን እዩ። ምስ ኩሉ ሰብ ብሰላም ንበሩ። ብዘይ ቅድስና ሓደ እኳ ንእግዚኣብሔር ዝሪኦ የልቦን እሞ ቅዱሳት ክትኮኑ ጽዓሩ። ካብ ጸጋ ኣምላኽ ሓደ እኳ ኸይወጽእ፣ ከምኡውን መሪር ሱር በቒሉ ኸየጨንቐኩም፣ ንብዙሓት ከኣ ኸየርክስ ተጠንቀቑ። ሓደ እኳ ኣመንዝራ ዝኾነ ወይ ከምቲ ንሓንቲ ግዜ ክበልዕ ኢሉ ብኹርናኡ ዝሸጠ ኤሳው መንፈስ ዘይብሉ ሰብ ካይህሉ ተጠንቀቑ። ኤሳው ጸኒሑ እንተ ነታ በረኸት ክወርስ እኳ እንተደለየ ኣይተዋህቦን። ብንብዓት እውን እንተደለያ ንንስሓ ዝኸውን ግዜ ከም ዘይረኸበ ትፈልጡ ኢኹም። ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሃ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናይ መልእክት ፈዋሲ ድውያን ዘነሣእከ አክሊለ ሰላም ወጸሊ በእንቲአነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ቀዳማይ መልእኽቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ። ንክርስቶስ ብልብኹም ከም ጐይታ ቀድስዎ። ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ ብምሃብ ምእንቲ ክትክእሉ ኩሉ ሳዕ ድሉዋት ኩኑ። ግናኸ ብለውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ፣ በቲ ዝጸርፍዎ ምእንቲ ክሓፍሩ ንጹህ ሕልና ይሃልኹም። ከመይ ኣምላኽ እንተ ደኣ ፈቒድዎስ፣ ካብ ክፉእ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ፣ ናብ ኣምላኽ ምእንቲ ክቐርበና ጻድቕ ከሎ ምእንቲ እቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ህያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም። ኣብታ መርከብ ሒደት ማለት ሸሞንተ ነፍሲ ብማይ ደሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከኣ እቲ ብትንሳኤ ኢየሱስ ክርስቶስ ብንጹህ ሕልና ናብ ኣምላኽ ዝቐርብ ጸሎት እዩ እምበር፣ ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ኣብዛ ዓለም እዚኣን ናብዛ ዓለም ዘሎን ኣይትፍተውዎ። ቅዱስ ስሉስ ዘውላዌከ ዕቀብ ማኅበረነ በእንተ ቅዱሳን አዝዘነ በእንተ ቅዱስ ስምከ። ተንሥኡ ለጸሎት። ተሣሃለነ። ሰላም ለኩልክሙ። ለመንፈስከ። መስረትቲ ሕጊ ካብ ዝኾኑ ካብ ንጹሃን ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ነፍሰ አግበርቲሁ ወለተ ማርያም፣ ወለተ ሚካኤል፣ ወለተ ሚካኤል፣ ዕቁባ ሚካኤል፣ ሃይለ ስላሴ፣ ሃይለ ስላሴ ለዓለመ ዓለም። ለዓለመ ዓለም ኣሜን። ግብረ ሃዋርያት ምዕራፍ 4፣ 24 ክሳብ 30። ንሳቶም ነዚ ምስ ሰምዑ ብሓደ ልቢ ኮይኖም ድምጾም ናብ ኣምላኽ ኣልዒሎም ከምዚ በሉ፣ ኦ ሰማይን ምድርን ባሕርን ኣብኣተን ዘሎ ኩሉን ዝፈጠርካ ጐይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ፣ ስለምንታይ ኣህዛብ ሓረቑ፣ ህዝብስ ከንቱ ሓሰቡ፣ ነገስታት ምድሪ ተለዓሉ። እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ፣ እቲ ሓይልኻን ፍቓድካን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ ብሓቂ ሄሮድስ፣ ጲላጦስ ጴንጠናውን ምስ ህዝብን ኣህዛብን እስራኤል ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ኦ ጐይታ፣ ኣብ ምፍርርሆም ርአ፣ ንኣገልግሎትካ ኸኣ ቃልካ ብኹሉ ትብዓት ክዛረቡ ፍቓድካ ይኹን። ብስም እቲ ቅዱስ ወድኻ ኢየሱስ ሕሙማት ክሓውዩ፣ ትእምርትን ተኣምራትን ከኣ ክፍጸም ኢድካ ዘርግሕ። ናይ እግዚኣብሔር ቃል ዓበየ፣ መልአ፣ ተለዓለ፣ ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ። ብጎይታ የሱስ ክርስቶስ ዝኣምኑ ኸኣ በዝሑ። ክብሪ ንስሙ ይኹን። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣብ ኩሉ ዓለም። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋህድ ዘአንተ ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ክኸውን በግዕ ዘውረድካሉ ኦ ጎይታ፣ ከምኡ ዝመዓዛ ዕጣን ዝን መስዋዕትና ናብ ክንዱ ተቐበል። ኣብ ክንዱ ድማ ብዘይሰሓልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቅ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። እግዚኣብሔር ኣምላኽና ድሕነት ልንምለልኪ ክብርተ መልኣክ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ፣ ደስ ይበልኪ፣ ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ወንጽሕቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ ትልምኒ፣ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣለና። ዘውእቱ ጊዜ ባርኮት፣ ውእቱ ጊዜ ጊዜ ሰበቱ ለመድኃኒነ መፍቀሬ ሰብ። ዕጣን ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓል እምኩሉ ዕጣን ዘወለደቶ መጽአ አድኀነነ። ዕፍረት ምዑዝ ኢየሱስ ክርስቶስ። ከመ ይስረይ ለኃጣውእ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀረበ ለሳሙኤል እስመ ውእቱ ወምርዓወ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ዕፍረት ምስጢር ማርያም እስመ ዘውስተ ከርሣ ዘይትለዓል እምኵለታን መጽአ ተሠግወ እምኔሃ። ማርያም ድንግል ንጽሕት ሠምራ ወሰርገዋ ደብተራ ለማኅደረ ፍቁር ወልዱ። ወሕግ ለሙሴ ወኪዳኑ ተውህቦ ዘካርያስ ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግድ ሁለቱ ወኪሩቤል ይሴብሕዎ ቅዱስ ቅዱስ እግዚአብሔር በአእላፍ ወክቡር በውስተ ረበዋ። ቅዱስ ቅድስት ድንግል ማርያም ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ንሰብሖ ለአምላክነ። መድሕን ነፍስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናና ዘብራህካልና ጸልማት ሕሊናና ኣብርሃ ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብትእዛዝካ ድማ ስሕተታት ጠፍአ፣ ነዚ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ ንሕና ዋረትካ ነመስግነካ ኣለና። ንሴብሐከ። ኦ ጐይታ፣ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅዱም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና፣ ወድኻን ፍቁርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ኦ ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና፣ እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና፣ ወድኻ ጐይታና ኢየሱስ ክርስቶስን ምስኡ ምስ መንፈስ ቅዱስን ብኡ ዘለካ ክብሪ ንዘለኣለም ዓለም ኣሜን። ዘይፈቱ ለከ ስብሐት ዘለዓለመ ዓለም። ኣሜን ይበልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ በኣማኑኤል ስሙ ብማርያም ወላዲቱ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘውዓለ ሰላም ይሕድረና፣ ጸሎትናን መስዋዕትናን ይቀበለልና፣ እንጸድቀሉ ኣእምሮ ይዓድለና። ሎሚ እውን ሕያው ኢኻ ጐይታ እሞ በታ ናይ ድሕነት መስቀልካ ዘርጊሕካ ሕጂ እውን ሰላምካ ክትበና፣ ምሕረትካ ከተውርደልና ንልምነካ ኣለና። ሕጂ እውን እንገብሮ ኣይንፈልጥን ኢና እሞ፣ ኦ ጐይታ፣ ሕጂ እውን ዝገብርዎ ይፈልጥን እዮም እሞ ይቕረ በለሎም ዝብል ቃልካ ከተስምዓና ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ንሃገርናን ህዝብና ንጎረባብትና ሰላምካን ረድኤትካን ኣውርደልና። ዝሓለፈ መከራ ኣክል ኢልካ ብዓይኒ ምሕረትካ ጠምተና። ንዝሓመሙ ህዝብኻ ብጽሓዮም እሞ ስለቲ ቅዱስ ስምካ ኢልካ ፈውሰ ምሕረትካ ኣውርደሎም። ነቶም ኩሎም ብኩሉ ዓይነት ማእሰርቲ ዝተኣስሩ ድማ መቓውሒ ሰንሰለቶም በቲኽካ ሓራ ኣውጽኣዮም። ልቢ ስጋውያንን መንፈሳውያንን መራሕትና ክትትንክፍ እሞ ናብ ሰላም፣ ናብ ፍቕሪ፣ ናብ ሓድነት፣ ናብ ህድኣት፣ ናብ መንፈሳውነት፣ ናብ ድሕነት ክመርሑና ልቦም ክትቅይር ንዓኻ እዩ ዝከኣለካ እሞ ንልምነካ ኣለና። ቤተ ክርስቲያንካ ንስኻ ትምለኸላ፣ ንስኻ ንዓኻ ዝስገደላ እምበር ናይ ካልእ ከይትኸውን። ሕጂ እውን ቤትካ ከተጽሪ፣ ቤተ መቕደስካ ኮይንና ኣብታ ቅድስቲ ቦታኻ ክንጋባእ ብሕብረት ብፍቕሪ ክኾነልና ንልምነካ ኣለና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቕሪ ወድኺ የሱስ ጸልይልና፣ ለምንልና፣ ንሓጢኣትና ምእንቲ ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥእ ለጸሎት። ተሣሃለነ። ሰላም ለኩልክሙ። ምስለ ንውዳሴከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ከማ ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ኦ ጐይታ፣ ካባኻ ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝክሮም ዘክሩና ዝበሉና ዘከሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና። ንዘለኣለም ዓለም ኣሜን። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር፣ አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር፣ አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር፣ አንተ አጽናዕካ ለባሕር በኃይልከ። እምቅድመ ዓለም ወገብረ መድኃኒተ በማእከለ እግዚአብሔር ንጉሥ እምቅድመ አጽናዕከ ነባሬ በኃይልከ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ኣብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን በብግዚኡ ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ኦ ጎይታናን ኣምላኽናን መድሓኒናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ እውን ኣመስግንዎ። ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። በወንጌል መራሕከነ ብወንጌልካ ምርሓና እግዚኣብሔር፣ ብቓልካ መሃረና። ሰሚዕና ክንፈሪ እግዚኣብሔር ኣምላኽ፣ መንፈስና ክፈተልና፣ መንፈስ ቅዱስካ ኣውርደልና። ኣሜን። ነፍሳተ አግብርቲከ ወአእማቲከ። ወለተ ማርያም ወለተ ሚካኤል አምደ ሚካኤል ኃይለ ሥላሴ። ገነት መንግሥተ ሰማያት የዕርፈልና። ዑቕባ ሚካኤል። ስምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ኃይልን ክብርን ንዘለዓለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ኃጢኣትና ንኽሓድገልና ናብ ፍጡር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግሥተ ሰማያት። መንግሥቱን ጽድቁን ዘወፈየኒ የወፍየካ ኣለኹ። ህየ ዲያቆን። መንግሥተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጊዮስ ክርስቶስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ። ንኽብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 27 ካብ ፍቕዲ 11 ክሳብ 26። የሱስ ኣብ ቅድሚ ሹም ደው በለ። እቲ ሹም ከኣ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። የሱስ ድማ፣ "ንስኻ እኳ ትብል ኣለኻ" በሎ። ሊቃውንቲ ካህናትን ዓበይትን ክኸስዎ ከለዉ፣ ንሱ ብሕም ኢሉ ኣይመለሰን። ሽዑ ጲላጦስ፣ "ብኽንደይ ነገር ይምስክሩልካ ከም ዘለዉ ዶ ኣይትሰምዕን ኢኻ ዘለኻ?" በሎ። እቲ ሹም ብዙሕ ክሳዕ ዝግረም፣ ንሱ ሓንቲ ቃል እኳ ኣይመለሰን። እቲ ሹም ነቶም ህዝቢ በብበዓል ዝደለይዎ ሓደ እሱር ክፈትሓሎም ከኣ ንቡር ነበሮም። ሽዑ በርባን ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ንየሱስ ብቕንኣት ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ "ንመን ክፈትሓልኩም ትደልዩ? ትፈትዉ ንበርባን ዶ ወይስ ነቲ ክርስቶስ ዝበሃል የሱስ?" በሎም። ኣብ መንበር ፍርዲ ተቐሚጡ ከሎ ኸኣ ሰበይቱ፣ "ሎሚ ብሕልሚ ሰሊኡ ብዙሕ መከራ ረኺብኒ እዩ እሞ፣ ኣብ ነገር እቲ ጻድቕ እቲ ኣይትእቶ" ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንበርባን ክልምንሉ፣ ንኢየሱስ ግና ክቕተል ሕራይ ኣበልዎም። እቲ ሹም፣ "ካብ ክልቲኦምሲ ንመን ክፈትሓልኩም ትደልዩ?" ኢሉ መለሰሎም። ንሳቶም፣ "ንበርባን" በሉ። ጲላጦስ፣ "እምበኣርሲ ነቲ ክርስቶስ ዝበሃል ኢየሱስ እንታይ ክገብሮ?" በሎም። ኩሎም፣ "ይሰቐል" በሉ። ነቲ ሹም እንታይ ክፉእ ገበረ? እቲ ሹም እንታይ ክፉእ ገበረ? በሎም። ንሳቶም ግና፣ "ይሰቐል" እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ፣ ማይ ወሲዱ፣ "ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕልኻትኩም ፍለጡ" እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ኸኣ፣ "ደሙ ኣባናን ኣብ ደቅናን ይኹን" ኢሎም መለስሉ። ሽዑ ንበርባን ፈትሓሎም፣ ንየሱስ ግና ገሪፉ ክስቀል ኣሕሊፉ ሃቦም። "ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ጐይታና ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ። ነአምን አብ ዘበአማን ወነአምን ወልድ ዘበአማን ወነአምን መንፈሰ ቅዱስ ዘበአማን ህልው ሥላሴሆሙ ነአምር። ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ኦ መምህርና፣ ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ኦ ጐይታ፣ ብምሕረትካ እምበር ብጽድቅና እንምካሕ ኣይኮንናን። ኦ ነዛ ባህርና ዝፈተኻያ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ፣ ስግኡን ደሙን ንኣና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንና ንመደምሰስ በደልናን ብንዝህላልነት ዝሰራሕናዮን መስተስረይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ፣ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን። ተንሥእ ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ኸዓ ኩሉ ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ንደልን ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእነ ወመድኃኒነ ኢየሱስ ክርስቶስ በእንተ ብፁዕ አባ እንጦንዮስ ከመ ያዕርፍ ነፍሶ በሰላም ወይሥይም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት። ተንሥእ ለጸሎት። ሰላም ለኩልክሙ። እዚ ኸዓ ኩሉ ንዝሓዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። መፍቀር ሰብ ካብ ርህራሄኻ ንልምን ንደልን ኣለና። ኦ ጎይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ባርክ በሰላም ንበል። ብዘይ መቆራረጽ ምክልኻልን ቅድስነትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ዝመጹን ንዘለኣለም ሰናይ መዋእል ሃብ። ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድዎ እንኣምን፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምድርም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ዝተቐመጠ፣ ከም ሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድገት ሓጢኣት ምእንቲ ጥምቀት ንኣምን፣ ትንሳኤ ምዉታት ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ትንሳኤ ሙታን ወሕይወት ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብ ብምቕባልኩም ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ኣነ ብንጽህና ኾንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ ወይስ ሓቅን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጐይታናን ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር አበየ ዘለዓለም ዘላኩ ለሰብእ እንበለ ሙስና። ዘለዓለም ዓቢ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቕናእ ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ድማ ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት ስብሐት ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ። ወሰላም በምድር ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ እከይውን ኣንጽሃና። ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበናቲክሙ በአምኃ ቅድሳት። ክርስቶስ አምላክነ ረስየነ ድልዋነ ከመ ንትአማኅ በበናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና። ይቕረ በሉልና። ይቕረ ቅረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንብዕ ለኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለመ ዓለም ኣሜን። ቅዱስ ዮሃንስ ኣፈወርቅ ዝደረሶ ናይ ቁርባን ምስጋና ጸሎቱን ምሕረቱን ምስ ነፍሲ ኣቡነ ቅዱስ ፓትርያርክ ኣንጦንዮስ ይኹን፣ ምስለ ነፍሳተ ኣግብርቲሁ ወአእማቲሁ ወለተ ማርያም ወለተ ሚካኤል ዕቕባ ሚካኤል ሃይለ ስላሴ ምስ ብፁዓን ጳጳሳትና ኣባ መቃርዮስ ወኣባ ሲኖዳ ምስ ኩልና ህዝበ ክርስቲያን ንሃገርና ኤርትራ ብሰላም ብረድኤትን ይሓልወልና። እግዚአብሔር ምስለ ኩልክሙ። ምስለ መንፈስከ። ባርክዎ ለአምላክነ። አልዕሉ አልባቢክሙ። ኀበ እግዚአብሔር አምላክነ። ላዕለ ይኩን ህሊናክሙ በሰማይ የሀሉ ልብክሙ። ልበክሙ አእምሩ ኀበ ዘትቀውሙ ወስምዑ ቃለ ጽድቅ ወአምጽኡ ዜና ሠናየ። ናሁ ንዜኑ ህላዌሁ ዘሀሎ እምቅድመ ይትፈጠር ዓለም ወይሄሉ እስከ ለዓለም። እንሆ ዓለም ከይተፈጥረ ዝነበረ ክሳዕ ዘለዓለም ከኣ ዝነብርን ናይ ኣብ ህልውንኡ ነዘንቱ። ቅድሚኡ የልቦ፣ ድሕሪኡ እውን የልቦን፣ ከምኡ የልቦን። ንሱ ከመይ ምዃኑ ዝፈልጥ ከኣ የልቦን። ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ፣ ገጽ ምድሪ ከይተራእየ፣ እምባታት ከይቆሙ፣ ንውሓት ኣየራት ከይተራሕወ ከሎ ብህልውንኡ ህልዊ እዩ። ቀላያት ከይዓመቑ፣ ወሓዝቲ ኣፍላጋት ጃሕጃሕ ከይበሉ ብባህሪኡ ህልዊ እዩ። ንፋሳት ከይነፈሱ ከለዉ፣ መስመስታ መስመስ ከይበለ፣ መባርቕቲ ከይተመልሱ፣ ድምፂ ነጎድጓድ ከይተሰምዐ፣ ግዝፊ ደመናት ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ፣ ጸልማት ከይተጋረደ፣ ብርሃን መዓልቲ ከይበርሀ፣ ለይቲ እውን ከይጸልመተ ብህልውንኡ ህልው እዩ። ፀሓይ ብንውሓት መዓልቲ ከይመለኸ፣ ወርሒ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ፣ መናፍስቲ ከይተነቓነቑ፣ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቢት ነፍስን ቅድሚ መዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ። ቅድሚ ኩሉ፣ ቅድሚ ግዜን ሰዓትን፣ ቅድሚ ለይትን መዓልትን፣ ቅድሚ ኣዋርሕን መዓልትን፣ ቅድሚ መዋእልን ዘመናትን ብባህሪኡ ህልው እዩ። ምስጋንኡ ካብ ገዛእ ርእሱ እዩ፣ ውዳሴኡ እውን ካብ ባዕሉ ዝተረኽበ እዩ። ሃብቲ ጸግኡን ምሉእን ፍጹምን እዩ። እምበኣርከስ እቲ ብኣና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ። ብምኽሪ ርጉም ተመን ትእዛዙ ምስ ኣፍረስና፣ ካብታ ናይ ደስታ ገነት ናብ ጥፋት ወጻና፣ ካብ ህይወት ናብ ሞት፣ ካብ ሓርነት ናብ ባርነት፣ ኣብ ትሕቲ ኣርዑት ሓጢኣት ተገዛእና። ንሱ ግና ንዓና ንፍጥረቱ ኣይሓደገናን፣ ሸለል እውን ኣይበለናን፣ ከምቲ ዝበደልናዮ ኣይተቐየመናን። ብሓጢኣትና ፈጺምና ክንጠፍእ ከኣ ኣይሓደገናን። እኳ ደኣ ኣፍቀረናን መሓረናን ራህራሃልናን፣ ካብ ኢድ እቲ ዝገዝኣና እናገፈና። ነቦ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሕን ዝኾነ ወዱ ለኣኸልና። ካብዚ ዓለም ዝደለዮ ዘበለ ኩሉ ብኡ ፈጠረ። ነቶም ዝሓረዮም ንዓታቶም ጸውዐ፣ ነቶም ዝጸውዖም ንዓታቶም ኣፍቀረ፣ ነቶም ዝጸውዖም እውን ንዓታቶም ኣኽበረ፣ ነቶም ዘኽበሮም ንዓታቶም ኣጽደቐ፣ ነቶም ዘጽደቖም እውን ክብሪ ወዱ ክኾኑ ንዓኦም ተሰርዐ። ብኡ ኸኣ ካብ ምብትታን ናብታ እትዓቢ እምነት ኣከበና፣ ንዕኡ እርኑባት ህዝቢ ገበረና፣ ምስጋንኡ ኸኣ ናብኡ ኣቕረበና። ኣብ ቅድሚኡ ንህያዋንን ንሙታንን መዘከርትኦም ምእንቲ ክንከውን ናይ ነብሲ ወከፍ ኣስማትና ኣብ መጽሓፈ ህይወት ጸሓፈ። በእንተ ብፁዕ ወቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ ኣባ መቃርዮስ ወኣባ ሲኖዳ እንዘ የአኵቱከ በጸሎቶሙ ወበ ስእለቶሙ እስጢፋኖስ ቀዳሚ ሰማዕት ዘካርያስ ካህን ወዮሐንስ መጥምቅ። ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕትን፣ ምእንቲ ኣርባዕተ ወንጌላውያን ማቴዎስ፣ ማርቆስን ሉቃስን ዮሐንስን፣ ምእንቲ ማርያም ወላዲተ ኣምላክ፣ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ታዲዎስን ናትናኤልን፣ ምእንቲ ወዲ እልፍዮስ ያዕቆብን ማትያስን፣ ምእንቲ 12 ሃዋርያትን፣ ምእንቲ ሓው ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን፣ ምእንቲ ጳውሎስን ጢሞቴዎስን፣ ምእንቲ ሲላስን በርናባስን፣ ምእንቲ ቲቶን ፊልሞንን ቀለሜጦስን፣ 72 ኣርድእትን፣ ምእንቲ 500 ብጾትን፣ ምእንቲ 318 ቅኑዓት እምነትን፣ ኦ ሊቃውንትን ናይ ኩሎም ጸሎት ይብጽሓና፣ ንኣና እውን ምስኣቶም ብጽሓና። ልዕሊ ኩሉ ብዝኾነት ናይ ሃዋርያት ቤተ ክርስቲያን ዘክር፣ ብሰላማን ብክርስቶስ ዝተገብረ ክቡር ደምን ብሓቂ እትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ኦ ስሉስ ቅዱስ ኣብ ወልድ መንፈስ ቅዱስ፣ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ ክሳብ መፈጸምታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ መርሓዮም እሞ ብሰላም ብጥዕናን ናብ ቦታኦም ምለስ። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ዝሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕኑዕ ሃይማኖት ጸኒዖም ዝሞቱ ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ቁርባን ብወይኒ ብሜሮን መስዋእቲ መጻሕፍትን ብመብራህቲ ብመጋረጃ ምንባባ ኣቑሑ ቤተ ክርስቲያንን ንዝሓልዩ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንዝተጨነቐ ሰብነት ኣሐጉሳ፣ ብጽኑዕ ማእሰርቲ ንዝተኣስሩ፣ ኣብ ስደት ምርኮን ንዘለዉ፣ ኣብ መሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ዝጸለናሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ከምኡውን ናይ ሃዋርያው ከምኡ ዝኾነ ከመይ ዝወረደ፣ ብኸመይ ከም ዝተወልደ ነዘንቱ ኣለና። ካብ ኣቦኡ ከይወፀ መፀ፣ ካብ ህላዊኡ ከይተፈልየ ወረደ፣ ካብ ሰለስነቱ ከይተፈልየ መፀ፣ ካብ ሓድነቱ ከይተነጸለ ወረደ፣ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ። እለ ትነብሩ ተንሥኡ። ኣብ ኩሉ ምሉእ ከሎ ኣብ ማህፀን ተፀንሰ፣ ኣብ ላዕሊ ከይጎደለ ኣብ ማህፀን ተወሰነ፣ ኣብ ምድሪ ከይተወሰኾ ድማ ተወልደ። ውስተ ጽባሕ ነጽሩ። ብዘይ ሓጢኣት ፍጹም ሰብ ኮነ። ሰበኽቲ ወንጌል ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ። ንነጽር። በቦኡ ኸበረ፣ ብመላእኽቲ ተመስገነ፣ ብደቂ ሰብ ተወደሰ፣ ባዕሉ እውን ተቐደሰ። ናይ ክብሩ ምስጋና ሰማይን ምድርን መልአ። ንሕና እውን ብልብና ኣይነዕርፍን፣ ቅዱስ ቅዱስ እናበልና ናይ ክብሩ ምስጋና ኩሉ ሳዕ ነመስግን። ኣውሥኡ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ንስኻ ብኣፍ ኩሉ እትምስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ። ንኹሎም ቅዱሳን ብሕያውነቱ ቅዱሳን ክኾኑ ሃቦም። ንስኻ ዘይትጠፍእን ዘይትልወጥን ቅድስንኡ ስግኡን ደሙን እያ። ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብ ከኣ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱ ንጹሓን ሃዋርያቱን ስርዓተ ምስጢር ቁርባን ኣርኣዮም። ኣንሥኡ እደዊክሙ ቀሳውስት። ኣንቃዕደ ወሰማይ ኀቤከ ኀበ እግዚአብሔር እግዚእ። ናብ ሰማይ ናባኻ ናብ ኣቦኡ ጐይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ፣ ኣመስገነ፣ ቆረሰ። ንደቀ መዛሙርቱ ብላዕ ሓቂ ዝኾነ ስጋይ እዚ እዩ ኢሉ ሃቦም። ካብኡ ዝበልዐ ናይ ዘለኣለም ህይወት ኣለዎ። ውሉድ ኩልኹም ካብኡ ብልዑ ድማ በሎም። ኣሜን፣ ኣሜን፣ ነአምን ንሴብሐከ ወአምላክነ ከመ ዝንቱ ውእቱ በአማን ነአምን። ከምኡ ኸዓ ነቲ ጽዋዕ ማይን ወይንን ሓዊሱ ኣመስገነ፣ ባረኸ፣ ቀደሰ እውን። ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመይ እዩ፣ ካብኡ ዝሰተየ ናይ ዘለኣለም ህይወት ኣለዎ፣ ውሰዱ ኩልኹም ካብኡ ስተዩ እናበለ ሃቦም። ኣሜን። ኣሜን። ንሴብሐከ አምላክነ ንኣኻትኩምን ነቶም ብድሕሬኹም ዝመጹን እዚ ምልክት እዚ ክሳዕ ዝመጽእ ኸኣ መዘከርታይ ከም ዝግበርዎ ብስመይ ኣብ ዝተኣከብኩምሉ ግዜ ድማ ሞተይን ትንሳኤን ናብ ሰማያት ምዕራገይን ኣዘንትዎ። ንዜኑ ሞተከ እግዚኦ ወዳግመ ምጽአተከ ንሴብሐከ ወነአምነከ ንስእለከ ወናስተበቍዐከ ኦ እግዚእነ። ዝተኣከብና ንሕና እውን ነዚ ናይ ሕማም፣ ነዚ ዘይሓምም ሕማሙ ነዘንቱ፣ ነቲ ዘይመውት ሞቱ ነዘንቱ። በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቦ ብናይ ገዛእ ርእሱ ፍቓድን ነብሱ ንሞት ወፈየ። ነቲ ኩሉ ዝሕዝ ሓዝዎ፣ ነቲ ገዛእ ኩሉ ኣሰርዎ፣ ነቲ ህያው ወዲ ኣምላኽ ኣሰርዎ። ንሳቶም ብቁጥዓ ጎተትዎ፣ ንሱ ግና ብፍቕሪ ሰዓቦም። ከምቲ ኣብ ቅድሚ መቐሱ ዘይዛረብ ህያው በጊዕ ደድሕሪኦም እናሰዓበ ከሎ ወሰድዎ። ነቲ ሊቃነ መላእኽቲ ብፍርሃትን ብርዓድን ዝቖምሉ ኣብ መጋባእያ ደው ኣበልዎ። ነቲ ሓዳግ ሓጢኣት ሓጥእ በልዎ፣ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፊኤል ዘውዲ ዝደፍኣሎም ኣኽሊል እሾኽ ደፍእሉ፣ ነቲ ንኪሩቤል ግርማ ዘልብሶም ንላግጺ ቀይሕ ግምጃ ኣልበስዎ። ነቲ ኪሩቤል ብኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ። ነቲ ሰራዊት መላእኽቲ ብዓብዪ ድምጺ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ። ኣየ ከምዚ ዝበለ ትሕትና፣ ከመይ ዝበለ ትሕትና እዩ! ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ! ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ! ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ! ኣየ ፍቕሪ ክሳዕ ክንድዚ ዝኣክል ንሰብ ምፍቃር! ንወዲ ኣምላኽ ካብ መንበሩ ፍቕሪ ሰሓቦ፣ ክሳብ ሞት ከኣ ኣብጽሖ። ፍቅር ሰሓቦ ለወልደ ኣምላክ እመንበሩ ወአብጽሖ እስከ ለሞት። ኣየ እተን ንኣዳም ዝፈጠራ ኣእዳው ብሽንካር ኣብ መስቀል ተሸንከራ። ኣየ እተን ኣብ ገነት ዝተመላለሳ ኣእጋር ብመስማር ኣብ መስቀል ተሰመራ። ኣየ እቲ ንኣዳም ብመንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መጺጽ ሰተየ። ኣየ ናይ ወልድ መከርኡ ክዛረብ ዝኽእል ኣየናይ ልሳን፣ ኣየናይ ከናፍር፣ ኣየናይ ኣፍ እዩ? ናይ ፍቑር ወዲ መከራ ክንገር ከሎ ልቢ ይኽፈል፣ ሕልና ይዓርብ፣ ነፍሲ ትርዕድ፣ ስጋ ይደክም። ዘይመውት ሞተ፣ ንሞት ክስዕሮ ሞተ፣ ንምዉታት ከተንስኦም ሞተ። ብክይዎ ወላህውዎ እለ ታፈቅርዎ። ኣማኑኤል ኣምላክነ። ኢየሱስ ኣምላክነ መድኃኒነ። ኢየሱስ መድኃኒነ። ክርስቶስ ንጉሥነ። ክርስቶስ ንጉሥነ። ዋይ ዋይ ጻድቃን ሰባት ካብ ዕንጸይቲ ኣውረድዎ፣ ንመግነዚ ስግኡ ኸኣ ከርበን ምዑዝ ሽቶን ንቑጽ ኣልባስን ኣምጽእሉ ይበል። ኣብ ሳልሳይ መዓልቲ ነብሱ ምስ ስግኡ ኣዋሃደ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጸይቲ መስቀል ዝተሰቕለ ጎይታ ይቕረ በለልና። ተዘከር፣ ተዘከር መንግሥትከ። ተዘከር እግዚኦ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎ መስቀል ቅዱስ። ኣብ ሳልሳይ መዓልቲ ነብሱ ምስ ስግኡ ኣዋሃደ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን፣ አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። እምኩሉ ሰዓት ዘለዓለመ ዓለም ኣሜን፣ ኣሜን። ሥሉስ ቅዱስ እግዚኣብሔር ይቕረ ይበለልና። ካብ ምዉታት ብዘይ ጥፍኣት ፈጺሙ ተንሥአ፣ ካብ ባርነት ሓጢኣት ሓራ ኣውጽኣና። በታ ሥጋ እቲኣ ድማ ብሓይሊ መለኮቱ ናብ ሰማያት ናብ ጥንቲ ህላዌኡ ዓረገ። ሐንኑ አርእስትክሙ ቅድመ እግዚአብሔር። ኦ ጐይታ፣ ንልምነካን ንማልደካን ኣለና፣ ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሃዋርያትካን ቅዱስ መንፈስካ ዝሰደድካ፣ ከምኡ ነቲ መንፈስን ሥጋን መንፈስን ዝቕድስ ቅዱስ መንፈስካ ስደደልና። ብኡ ካብ ኩሉ ሓጢኣትና ንጹሓን ክንከውን፣ ምስጢር መለኮትካ ንምቕባል ከኣ ክንቀርብን፣ ከመይ መንግስትን ሓይልን ምስጋናን ንዘለኣለም ናትካ እዩ። ነታ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና፣ ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘሎኻ ኣቦና፣ ስምካ ይቀደስ፣ መንግስትኻ ትምጻእ እናበልና ክንጽውዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ፣ ካብ ላዕሊ ካብ ልዑል ሰማየ ሰማያት ይምጻእ። ነዚ ሕብስቲ እዚ ይባርኽ፣ ነዚ ጽዋዕ እዚ ይቐድስ፣ ነዚ ሕብስቲ እዚ መሕወይ ሥጋ ሓደ ወድኻ ይግበሮ። ከምኡውን ነዚ ጽዋዕ እዚ ምእንቲ ሕድገት ሓጢኣት ደምካ፣ ከምቲ ሓደ ኣዳግ ሓጢኣት ደምካ ይግበሮ። ኣሜን። መሐረነ እግዚኦ። እግዚኦ ተሣሃለነ። በኩሉ ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። እዚ ወይኒ እዚ ምስዚ ሕብስቲ እዚ ሓደ ይኹን፣ ንኽብርን ካብ ሓጢኣት ንምንጻህን ንትንሳኤ ሙታትን ንርስቲ መንግስተ ሰማያትን ንህይወት ዘለዓለምን ይኹን ኣሜን። በቲ ናትካ ዝኾነ መንፈስ ቅዱስ ሓደ ክንከውን ሃበና። ሃበነ ንግበር በዘዚአከ መንፈስ ቅዱስ። ሃበነ ንግበር በዘዚአከ መንፈስ ቅዱስ። ወፈውሰነ። ፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ለኩሉ ዓለም። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ወይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ መንፈስ ቅዱስ ላዕሌነ። ተንሥእ ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣሎና። ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ። ስሙ መን እዩ? ስም ኣቦኡ ኸ መን እዩ? ሃገሩ ኸ ኣበይ እዩ? ዝነበረሉ ስፍራ ዝፍለጥ ከ መን ኣሎ? ሓሳብ ልቢ ኣዕሚቑን ሓሲቡን ምኽንያት ነገሩ ክረክብን ቀዳማይን ዳሕረዋይን ኩነታቱ ክነግርን ኣይክእልን እዩ። ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ ኣቦኡን ገዛእ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመጸ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ዝተሰወ፣ እዚ ንሕና ንድሕነትና እንስውኦ ዘለና ኸኣ ንሱ እዩ። እዚ ሕብስቲ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። ንዓመጽቲ ዝበልዕ በላዒ ሓዊ እዩ። ንሓጥኣን ዘንድድ ውዑይ ሓዊ እዩ። ኣቱም ኣሕዋተይ ምእመናን ኣስተውዕሉ፣ ገዛእ ርእስኹም መርምሩ፣ ተጠንቀቑ። ካባና ገለ ብስግኡ ነውሪ ብነብሱ ኸኣ ሓጢኣት ዘለዎ ሰብ እንተሎ ይከልከል ኣይምጻእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ። ኣብዚ ኣይቁም። እቲ ንነብስን ስግኡን ዘንጽሀ ግና ንኡድ እዩ እሞ ይምጻእ ይቀበል። እግዚኣብሔር ኣምላኽና እዩ እሞ ምእንቲ ሓጢኣቱ ይለምን። ጸልዩ። በከመ በሰማይ ከማሁ በምድር ሲሳየነ ዘለለ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኦ ኣምላኽና በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ምሕረት እግዚኣብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እንሆ። ምሕረት እግዚኣብሔር ከኣ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ። ንካህናት ኩሉ ማእሰርቲ ሓጢኣት ክፈትሑ ልሳነ እሳት ዝሃበ እግዚኣብሔር ምሕረቱ እዚ እዩ። ሕጂ ድማ ኦ እግዚኣብሔር ኣምላኽና ሰማያዊ ኣቦና ካብ ማእሰርቲ ሞት ፍትሓና። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅው ኆኃተ መኳንንት እለ ትቀውሙ አትሕቱ ርእሰክሙ። እወ ክሓድገልኩም ሕደግዎ፣ ይቕረ ክብለልኩም ይቕረ በልዎ። እወ ናብ ጥፍኣት ከይትኣትዉ ጸልዩ። ጥፍኣት ከኣ ኣብ ሰብነትካ ነውሪ ሓጢኣት ከሎካ ስግኡ ብድፍረት ምቕባልን ደሙ ብዘይ ፍርሂ ምስታይን እዩ። ሕጂ ኸኣ ብንጹህ ልቦና ብትሑት ነብስን ብጽሩይ ስጋን ናብ መድሓኒትና ንቕረብ፣ ንዑ ንስገድን ንገዛእዮን። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ኦ ጐይታ፣ ኵሉ ዓለም ዝሓዝካ እግዚኣብሔር ኣቦ፣ ቍስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትና ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ነጻ ዝወጹን ይኹኑ። ሓጥእን በደለኛን ዝኾንኩ ንዓይ ብቓል ባርያኻ ተፈትሑ ይኹኑ። ኦ መሓሪ በዓል ነዊሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡት ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ኣንስትን ባሮትካ ካብ በደልን መርገምን ኣድሕኖም። ኦ ጐይታ፣ ብእንዛረቦን እንሰርሖን እንሓስቦን ኩሉ ንዓኻ እንተበደልና ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ነጻ ዝወጻእናን ግበረና። ንኹሎም ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሲ ሊቃነ ጳጳስና ኣባ ኣንጦንዮስ ነብሱ የዕርፍ፣ ንብፁዓን ጳጳሳትና ኣባ መቃርዮስን ሽኖዳን ንዓመታት ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንሃገርና ኤርትራ ዘክራ። ኦ ጐይታ፣ ንሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን፣ ኣናጉንስትን መዘምራንን መነኮሳትን፣ ጠዋርን ዘይብለን ዘኽታማትን ሰብኡትና ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻ ዘክሮም፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርቲከ ወኣእማቲከ። ወለተ ማርያም ወለተ ሚካኤል ዕቕባ ሚካኤል ሃይለ ስላሴ። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ ምምሓልን ውግዘትን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈጺምና ከም ንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፈጽም ሃበና። ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። ነጽር ቅዱሳት ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። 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 እግዚኦ መሐረነ። እግዚኦ መሐረነ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዙሕ ምሕረትካ ከዓ በደሎም ደምስሰሎም። ካብ ኩሉ እኩይ ከዓ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስ ምስጋና ጽንዓትን ብኡ ዘለካ ሎምን ኩሉ ሳዕ ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ሥጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። ኣሜን። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰደ ምስ መለኮቱ ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን፣ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም ኣሜን። እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጸርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቁር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ እሞ፣ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተስዐት ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ። ብኣርኣያኻን በምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ ምእንተ መድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተድሕነኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋዳልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን። ቅዱስ በላዕለ ኅብስቱ ወወይኑ ሰበ ይብልካን ጸጋ መንፈስ ቅዱስ ፈኑ። ዛቲ ቅድስት ቤተ ክርስቲያን ይወለጠሙ ከመ ቅጽበት አባላተ ክርስቶስ ይኩኑ በኃይለ ጥበቡ መከሮችኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በሃይማኖት መዋእለ ዓለም አንትሙ ትስአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢይንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ድባን በአስማትክሙ። ንጉሳነ ሰማይ ወምድር አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር አግርር ፀራ ታሕተ እገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ክርስቶስ። ማርያም መሐረነ ክርስቶስ። አሌለነ ማርያም። ምሕረተ ወልድኪ ሳህሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ጸዋዕከ ወለቀደስከ ቅዱስ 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 ዘይትነገር። ሀበኒ ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ። ሥጋ ጎይታና መድሓኒና ኢየሱስ ክርስቶስ ንምቕዳስ ሥጋ ነፍሲ መንፈስ ንኾንካ። ከመ አስተርኢ በስብሐቲከ። ሥጋ ጎይታና መድሓኒና ኢየሱስ ክርስቶስ። ዘይገብር በዚአከ ፈቃደ በተአምሮ። ወይጼውዕ መንግሥተከ። ይትቀደስ ስምከ በላዕሌነ። እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ ጸጋ ጎይታና መድሓኒናን የሱስ ክርስቶስ፣ ቅዳሴ ሥጋ ነፍስን መንፈስን ይኹንኪ። ዓለም ዓለም ለአንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። ኢየሱስ ክርስቶስ። እስመ ኃያል እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። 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 ኃያል አንተ እኩት ጸሎትየ ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ ለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በጽንሐ ሰብሕዎ በክእለቱ ሰብሕዎ ከመ ብዝኀ ዕበዩ ሰብሕዎ ከመ ብዝኀ ዕበዩ ሰብሕዎ በኣውታር ወበእንዚራ ሰብሕዎ በመዝሙር ወመሰንቆ ሰብሕዎ ዘጸናጽል ሠናይ ቃሉ ኩሉ ነፍስ ይሰብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስዕር ወንትመሐፀን እንዘ ንሴብሖ ለእግዚአብሔር ኣፈይ ኣምላክነ። ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት እግዚኦ ውስተ መንሱት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት ወነአኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ ጐይታ፣ ኣብ ቅድሚ ምስጋና ቅድስናኻ ክሳድ ሥጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማንኦም ጽን በል። ብበረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ። ብኹሉ ምግባር ሰናይ ከኣ ምስኦም ኩን። ምቕባል ቅዱስ ምስጢርካ ሃቦም። ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም። ስጋኦምን ነብሶምን መንፈሶምን ዝምግብ ይኹን። ኣሜን። ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕን ዘላለም ዓለም ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ኦ ጎይታ፣ እቲ ዝበላዕናዮ ስጋኻ፣ ዝሰተናዮ ደምካ ካብ ኩሉ ክፉእ ነገር ዘንጽህን ዘርሕቕን ክኾነልና፣ ከምቲ ንስኻ ንቅድስና፣ ንንጽህናን ንጽድቅን ዝጸዋዕኻና፣ ናብኡ ክንቋመት፣ ከምኡ ኮይንና ክንርከብ ድማ ባዕልኻ ደግፈና፣ ሓይልኻ ሃበና። ኣሜን። ንስኻ እንተ ዘይደጊፍካናስ ንሕና ብዘይ ብኣኻ ከንቱ ምዃንና ምንም ከም ዘይንገብር ነጊርካና ኢኻ እሞ፣ ሕጂ እውን ኣታ ናይ ብሓቂ ግንዲ ወይኒ ኣባኻ ክንጸንዕ እሞ፣ ኣብ ክንዲ ሓደ 30፣ 60፣ 100 ህይወትና ሰናይ ፍረ ክትፈሪ ባርኸና። ኣሜን። ሕጂ እውን እግዚኣብሔር ኣምላኽና፣ እቲ ምእንታና ዝፈሰሰ ደምካ ካብ ኩሉ ግብረ ክፋእን ሓጢኣትን ዘንጽህ ክኾነልና፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን ዘሳግር ክኾነልና ድማ ሕጂ እውን ንልምነካ ኣለና። ነዚ ምስትውዓሉ ክትበና ንልምነካ ኣለና። ሕጂ እውን ኦ ጎይታ፣ እንገብሮን እንሓስቦን ንዓና ዝኸውን ዘይንፈልጥን ድኹማት ባሮትካ ኢና እሞ፣ ድኻምና ትፈልጥ ኣምላኽ ኢኻ። ሕጂ እውን ምእንታና ዝለመንካዮ፣ ምእንታና ዘፍሰስካዮ ኩሉ ንዓና ኣፍ ደገ ምሕረት ክኸፍተልና፣ ነዚ ከነስተውዕሎ እሞ ብኡ ክንመላለስ ደግፈና። ሰላምካ ኣብዝሓልና፣ ንሃገርናን ህዝብናን ንጎረባብትና ሰላምካን ረድኤትካን ኣውርድ። ንዓለም ምእታ ኢድካ ኢድ ምሕረት ዘርግሓላ። ንቤተ ክርስቲያንካ ድማ እምነትካን ሰላምካን ኣፍስሰላ። ቅዱስ እግዚኣብሔር ኣምላኽና፣ ንዝሓመሙ ፈውሶም፣ ንዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ርህወሎም። ነብሲ ዝዓረፉ ባሮትካ ወለተ ማርያም፣ ወለተ ሚካኤል፣ ዕቑባ ሚካኤል፣ ሃይለ ስላሴ፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከባ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ ኣልፋ ወኦሜጋ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። በሉ ዕልል በሉ ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። እልል በሉ እልል በሉ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። እልል በሉ እልል በሉ ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። እልል በሉ እልል በሉ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። እልል በሉ ኣድሒኑና ብዘይሕሶ ቃሉ። ደስ ይበለና ደስ ይበለና። እልል በሉ እልል በሉ ኣድሒኑና ብዘይሕሶ ቃሉ። ለምንልና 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 ናይ ኣምላኽ ኣደ። ለምንልና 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 ናይ ኣምላኽ ኣደ ድንግል ማርያም። ማርያም ድንግል ማርያም እመ ብዙኃን። ድንግል ማርያም ድንግል ማርያም እመ ብዙኃን። ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላትና ኣደ። ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላትና ኣደ። መፍቀሪት ሰብ ኢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰብ ኢኺ ማዕከን ለውሃት ጥቑዓት ተስፋ ናይ ድኻታት። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ገሞራ መድሓኒት ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ገሞራ መድሓኒት ዝኣዘዘልና ይመስገን ጎይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ማርያም፣ ማርያም፣ ድንግል ማርያም እመ ብዙኃን። ማርያም፣ ማርያም፣ ድንግል ማርያም እመ ብዙኃን። ድመረጽክን ኣላ ድያ? ድመረጽክን ኣላ? ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ሓዲርኩም? ደሓን ዶ ውዒልኩም? ደሓን ዶ ኣርፊድኩም? ኣጋ ምሸት ኮይኑ እዩ ድማ ደሓን ዶ ኣምሲኹም ድማ። እዘን ኣዴታት ክዝምራ ዝመጻስ እግዚኣብሔር ኣምላኽ ጸጉ የብዝሓልክን። ካብዞም ኣቦታት ስቕኒ ኢልኩም ሰለስተ ዝል ትብሉ ተሳኢንኩም፣ እንታይ ኾንኩም ደኣ? እታ ማዕርነት ደኣ እንታይ ኾንኩም ኢድኩም ሂብኩም ደኣ ለሙሰን ሓሊፈናና ማለት እዩ። ንኽብሪ ኣምላኽ እንታይ ኣሎ? ኣዴታት እውን ክትውስኻ ይግባእ ነይሩ። መቸም እግዚኣብሔር ኣምላኽ ተመስገነ ይኹን። ክንዝምር፣ ስለ ቃሉ ክንዛረብ፣ ንዑ ጥራይ ከነመስግን፣ እዚ ናይ ወትሩ ዕጫና ይኹን። እግዚኣብሔር ቀሊል ይመስለና ኸውን፣ ግን ብልቢ እንተ ደኣ ነስተውዕለሉ ኢና ኮይና፣ እዚ ቀሊል ኣይኮነን፣ ማንም ኣይረኽቦን እዩ። እግዚኣብሔር ስለ ዝሃበና እዩ። በዛ ሎሚ መዓልቲ፣ ዓባይ መዓልቲ፣ ዓባይ መዓልቲ ኣብዚ ቅዱስ ቦታ ነቲ ቅዱስ ኣምላኽ ሽሙ ክንጽውዕ ዘውዓለና እግዚኣብሔር ኣምላኽ ክብርን ምስጋናን ንዕኡ ይኹን። እንተዘየስተብሂልካሉ ቀሊል እዩ። ኣብ ስራሕሲ ጉድ ሞርኒንግ እንተ ኢለዮም፣ ገሊኦም ብምብዛሕትኦም፣ ገሊኦም እውን ኣይብሎም፣ መብዛሕትኦም ከምዚ ተገዲዶም ዝመፁ እንታይ እዮም ዝብሉኻ? ገለ እታ ሰላምታ እንተ ኣስተባሂልኩምሎም እንተሊኹም፣ ጉድ ሞርኒንግ እንተኢልካዮም፣ "ኣይ ኣም ሂር" ይብሉኻ። ከምኡ ኣጋጢሙኩም ዶ ፈልጥ? ደሓን ዶ ሓዲርኩም እንተኢልካዮም፣ ንኹሉ ኣብዚ ኣለኹ ይብሉኻ። ሕጂ እቲ ስራሕና እቲ ናይ ፋርማሲ እዩ። ፋርማሲ እንታይ እዩ ዝገብር? ነቶም ዝሓመሙ መድሃኒት እዩ ዘብፅሕ። ሕጂ እንድሕር ኣስተባሂልካሉ፣ ዘየስተባህልሉ ኮይኖም እዮም እምበር፣ ዕድለኛታት ኢና ንሕና፣ ኣብቲ ሓደ ወገን ኢና ዘለና። ከማና ሰባት ግን ኣበይ ኣለዉ? ኣብቲ ሓደ ሸነኽ እንታይ ነብፅሓሎም ኣለና? መድሃኒት ሓሚሞም። ሕጂ ብዙሓት ይርድኦም፣ ወያስ ሓቂ ዕድለኛ ኢኻ ወይ ዕድለኛ ኢኺ ኣብዚ ምህላውኪ፣ ኣብቲ ሓደ ጎኒ ምዃን ድማ ኣሎ ዕድል ይብሎም እሞ ገሊኦም ይስንብዱ። ዋ፣ ሓቅኻ፣ I didn't see that way፣ ከምኡ ኣይረኣኽዎን ይብሉኻ። እወ፣ እንተዘይርኢኻዮ እቲ ውህበት ኣምላኽ ቀሊል እዩ፣ ስቕ ኢሉ እዩ ዝሓልፍ። ቀሊል እዩ፣ ስቕ ኢሉ እዩ ዝሓልፍ። ምስዛ ናይ ሎሚ ትምህርትና ከተሓሓዛ እየ እዚኣ። ምኽንያቱ ትዝ እንዳበለኒ፣ ከነንብቦ ከለኹ ሲ ትዝ ዝብለኒ እሞ ከነተሓሕዛ። ሎሚ ዓርቢ ስቕለት እያ። ጎይታናን ኣምላኽናን መድሓኒናን የሱስ ክርስቶስ ምእንታና በጃና ክብል ኣብ መስቀል ዝወዓለላ ዝሞተላ መዓልቲ እያ። ደሙ ዘፍሰሰልና መዓልቲ እያ። እዚ ሕጂ ስግኡን ደሙን ኢልና እንቆርሶ ዘለና ዓርቢ ተሰሪዑ፣ ሓሙስ ተሰሪዑ ዓርቢ ዝፈሰሰ፣ እዚ ስጋ እዩ ንበጃ ብዙሓት ዝቁረስ፣ እዚ ደመ እዩ ንበጃ ብዙሓት ዝፈስስ ኢሉ ዝሃበና መዓልቲ እያ። ሎሚ እንታይ ይበሃል? ጥንቲ ስቕለት ትበሃል። እታ ናይ መጀመርያ መዓልቲ ጎይታ ዝተሰቐለላ መጋቢት 27 እያ። ናይ ብሓቂ ጽቡቕ ኣጋጣሚ፣ ዓርቢ መውዓላ፣ ዓርቢ መውዓላ ዓብዪ ታሪኽ እዩ። ስለምንታይ ደኣሉ ሕጂ እቲ መዓልትታት ዝፈላለ? ንድሕሪ ትንሳኤና ሕጂ ሲ ናብ ግንቦት ከይዱ፣ ናብ ግንቦት ከይዱ። ስለምንታይ እንተ ኢሎም ኣቦታት ስርዓት ገይሮምሉ። እንተ ደኣ ብዕለቱ ጥራይ ኣውዒልናያ፣ ሰንበት ትንሳኤ መዓስ ክትወፅእ እያ? ኣብ ዝኾነ መዓልቲ ሰኑየ ሰሉስ ክትብዕል እያ። ሕጂ ሰንበት፣ ካብ ሰንበት ከይትወፅእ ትንሳኤ ምስጢሩ ኸዓ ሰንበት ናይ ዕረፍቲ መዓልቲ፣ ናይ ዓወት መዓልቲ ስለ ዝኾነት ኩሉ ግዜ ትንሳኤ እንታይ ክትከውን ኣለዋ ኢሎም? ሰንበት ክትውዕል ኣለዋ። ነዚኣ ከነብዕላ ከለና ድማ መዓስ ከነብዕላ ኣለና? ጎይታ ናብ ስቕለት ክመጽእ ከሎ፣ ነዚ ሓሙስ ጽግቦ ክሰርዕ እንከሎ፣ እቲ ናይ ኣይሁድ ፋሲካ ዝበሃል ከም ኣይሁዳዊ ምስኣቶም ድራር ተደሪሩ እዩ ኣብዒሉ እዩ ሓሙስ። ኣብዚ ናይ ሓሙስ፣ ኣብዚ ናይ ቅዱስ ቁርባን ምስጢር ክትርእዩ ከለኹም፣ እቶም ሃዋርያት ኩሎም መማኣዶም ሒዞም ደለዎ ዶ ርኢኹም ትፈልጡ? ስእሊ ናይ ሓሙስ ጽግቦ ይበሃል። ከምኡ ርኢኹም ዶ ትፈልጡ? ኣይኮን? እሳ ቅድሚ እታ ናይ ቅዱስ ቁርባን ናይ ፋሲካ ኣይሁድ ዘብዕሉላ በብያቶም ሒዞም ዘብዕሉላ ስርዓት እያ። እታ ናይ ቅዱስ ቁርባን ግን ሓንቲ ጽዋዕ፣ ሓንቲ ሕብስቲ። ድሕሪኣ እዩ ምስ ተደረሩሲ ሕብስቲ ኣልዒሉ ቆሪሱ፣ ምስ ተደረሩ ጽዋዕ ኣልዒሉ ሃቦም ይብል። ምስ ተደረሩ ኣየናይ? እቲ ናይ ኣይሁድ ፋሲካ በዓል ምስ ገበሩ ማለት እዩ። ሕጂ ድሕሪ ፋሲካ ኣይሁድ ክትውዕል ኣለዋ ትንሳኤና ድማ። ዕለት ክንደይ ከም ትውዕል እዚ ፋሲካ ኣይሁድ እዚኣ እንድዒ ሕጂ ኣይፈለጥኩን፣ ግን፣ ኖ፣ ኖ፣ እታ ናይ ኣይሁድ ደኣ፣ ፋሲካ ኣይሁድ፣ እዛ ፓስ ኦቨር ዝብልዋ፣ እታ ፓስ ኦቨር ዝብልዋ ቅድሚ እታ ትንሳኤና ክትውዕል ኣለዋ። ቅድሚ ትንሳኤ፣ ድሕሪኡ ኢና ንሕና ነብዕላ። ልክዕ ከምታ ሽዑ ዝተገብረት ከምኡ ክትከውን ኢሎም፣ እዚ ዕለት ቆጺሮም ኣቦታትና ኩሉ ግዜ ዓመት ንዓመት ከምዚ ይቀያየር ማለት እዩ። ምስቲ ናይ ፋሲካ ኣይሁድ ምስቲ ዕለታት እንዳኸደ ትቀያየር። ሎሚ ግን ጥንተ ስቅለት፣ ጎይታ ዝተሰቕለላ ናይ ፈለማ መዓልቲ 27 መጋቢት ዓርቢ፣ ዓርቢ እያ። ሰንበት ከ እንታይ እያ ክትኸውን ደላ? 29 ባለ እግዚኣብሔር እዩ። እንታይ ኢልና ነብዕላ? ሰንበት ትመጽእ ኣላ ሽዑ። ትንሳኤ ክትከውን ነይርዋ፣ ትንሳኤ ግን ኣይኮነትን ሕጂ በዚ ዓመት እዚ። ምኽንያቱ እቲ ፋሲካ ኣይሁድ ገና እዩ ዘሎ፣ ድሕሪ ፋሲካ ኣይሁድ ኢና ትንሳኤ ነብዕላ። እዚኣ እታ ናይ ጥንቲ ዝነበረት ኢና ንብል ዘለና። ሕጂ ድሓር ስቕለት ግን መዓስ ኢና ነብዕል? ኣብ ሚያዝያ ኢና ነብዕሎ። ሕጂ ግን ጽባሕ ሰንበት ከኣ 29 መጋቢት ከኣ ኩሉ ግዜ ዘይቅየር ካብኡ ማለት እዩ። ደብረ ዘይቲ ብጾመ ኣርብዓ ስለ ንኸዶ ዘለና። ትስብእት ኣዴና ቅድስት ድንግል ማርያም ዝተበሰረትሉ ንጎይታ ክትጠንስ ከኣ ዕለት 29 መጋቢት ኩሉ ግዜ ሰንበታ ግድን ክውዕል የብሉን። ዕለት 29 በዓለ እግዚኣብሔር ከኣ ጎይታ ኣፕሪል 22፣ ጽቡቕ። እዛ ጁስ ፓስኦቨር። የስ። ኣፕሪል 22፣ ንሕና ካብኣ ድማ ሰሙን ሓሊፍና ድማ፣ ቴንክ ዩ ብርሂነ። ሚያዝያ በዚ ናይዛ ዓዲ ኣቆጻጽራ ማለት እዩ። ሚያዝያ ዕለት 22 በዓል ፋሲካ ኣይሁድ ፓስኦቨር ይኸውን። ንሕና ድማ ድሕሪኡ ትንሳኤና ነብዕል ማለት እዩ። ነታ ዕለት እዩ ዝበኒ ዘሎ። ቴንክ ዩ ብርሃነ። ሕጂ እዚ ኸኣ ትስብእት ኸኣ ጽባሕ ሰንበት እዩ። ትስብእት እንታይ ማለት እዩ? ጎይታ ሰብ ክኸውን ንማርያም ዝተበሰረትሉ ቅዱስ ገብርኤል ዘብሰራ ዕለት ኢና ነብዕል ዘለና። ተደራረበ ዓበይቲ በዓላት እዩ ዘሎ። ናብዛ ወንጌል ክንመጽእ፣ ሎሚ ጎይታ ዝተሰቕለላ እያ። ሎሚ መጺና ኣብ ቤት ኣምላኽ ተሳቲፍና፣ ስቕለቱ ዘኪርና፣ ስቓዩ ዘኪርና፣ ንዕኡ ዶ ንድንግጸሉ ኣለናስ ንዓና? ንዕኡ ዶ፣ እሱ ዶ የደንግጸና ኣሎ ምማቱ ንሕና? ሕጂ እሱ ንዓና እናደንገጸልና እዩ ሞይቱ። እንዳተወግኦ ከሎሲ፣ ኣቦይ ዝገብርዎ ይፈልጡን እዮም እሞ ሕደገሎም። ሕጂ እቲ ናቱ ስቓይ በጃና እዩ፣ ደደንግጽ ኣይኮነን። ንሱ እንተዘይመውት ነይሩ፣ ንሱ እንተዘይሳቐ ነይሩ፣ ንሕና ህይወት ኣይምረኸብናን። ኩሉ ግዜ ኣብ ኣርዑት ሓጢኣት፣ ኣብ መግዛእቲ ሞት ምነበርና። ሞት ጥራይ ዘይኮነ፣ ስቕለት ጥራይ ዘይኮነ ከነብዕል ዘለና ድማ ናይ ጎይታ ብምንታይ እያ ተዛዚማ? ኣብ ስቕለት ደው ኣይበለን። ናይ ክርስትና መወዳእታ መዛዘሚ ትንሳኤ ሙታን እያ። ትንሳኤ ሙታን እያ። ትንሳኤ እንታይ ማለት እዩ? ንሞት ብህይወት ዝሰዓረላ መዓልቲ ናይ ዓወት ኣዋጅ እያ። ጎይታ ተሰቒሉ ሞይቱ እንተዝተርፍ ነይሩ፣ ክርስትያን ውዱቓት ኢና ምኾንና ነይርና። እንታይ ደኣ? ንሞት ብሞት ስዒሩ ክትንስእ ከሎ ናይ ዓወት መዛዘሚና ኸኣ ትንሳኤ እያ። ኣብ ትንሳኤ እዩ ዝዛዘም ህይወትና። ኣብ ጸሎት ሃይማኖትና እንታይ ኢና ንብል? ትንሳኤ ሙታን፣ ናይ ንኹሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ፣ ትንሳኤ ሙታን ከም ዘሎ ኸኣ ተስፋ ንገብር። እታ ብእምነት ንጽበያ ዘለና ትንሳኤ ሙታን እያ። ሞይቶም ዝተርፉ ዘደንግጹ ብላሽ ዝኾኑ ኣይኮንናን። ከምቲ ክርስቶስ ዝተስኦ ንሕና ድማ ብዓወት ክንትስእ ኢና። ስለዚ፣ ኣብ ክልተ ወንጌል ናይ ንግሆን ናይ ቅዳሴን ተነቢበን ተመሳሳሊ መልእኽቲ ዘለወን እየን። ወንጌል ሉቃስ 23 ካብ 1 ክሳብ 25፣ እዛ ወንጌል ማቴዎስ 27 ከኣ ሕጽር ኣቢለ ክንካፈላ። ኢየሱስ ኣብ ቅድሚ እቲ ገዛኢ ቆመ። እቲ ገዛኢ ድማ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። እዚ ዝሓትት ዘሎ ስለ ዝሰምዐ እዩ። ኢየሱስ ከኣ፣ "ንስኻ እኳ ትብል ኣለኻ፣ ኣፍካስ ትብል ኣላ፣ ንስኻ እኳ ትብል ኣለኻ" በሎ። ሊቃነ ካህናትን ሽማግለታትን ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን። መን እዩ? ኢየሱስ። ሽዑ ጲላጦስ፣ "ክንደይ ነገራት ኣብ ልዕሌኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ?" በሎ። ኢየሱስ ግና፣ እቲ ገዛኢ ክሳዕ ዝግረም ሓንቲ ቃል እኳ ኣይመለሰን። እቲ ገዛኢ ብበዓል ነቶም ህዝቢ ዝደለይዎ ሓደ እሱር ክፈትሓሎም ድማ ልማድ ነበሮ። በርባን ዝተባህለ ሓደ ውሩይ እሱር ድማ ነበሮም። ጲላጦስ ከኣ ንኢየሱስ ብቕንኣቶም ከም ዘትሓዝዎ ይፈልጥ ስለ ዝነበረ፣ እቶም ህዝቢ ምስ ተኣከቡ፣ "ንመኖም ክፈትሓልኩም ትደልዩ? ንበርባን ዶ ወይስ ንክርስቶስ ዝበሃል ኢየሱስ?" በሎም። ኣብ መንበር ፍርዲ ተቐሚጡ ከሎ ድማ ሰበይቱ፣ "ሎሚ ለይቲ ብሕልሚ ብዛዕባኡ ብዙሕ ተሳቕየ እሞ፣ ኣብ ልዕሊ እቲ ጻድቕ ሓንቲ ከይትብድል ተጠንቀቕ" በለቶ። ኢላ ልኢኻትሉ። ሊቃነ ካህናትን ሽማግለታትን ግና ነዚ ህዝቢ በርባን ይፈታሕ፣ ኢየሱስ ግና ይቀተል ኢሎም ክልምኑ ሕራይ ኣበልዎም። ሽዑ እቲ ገዛኢ፣ "ካብ ክልቲኦም ንመኖም ክፈትሓልኩም ትደልዩ?" ኢሉ ሓተቶም። ንሳቶም ድማ ንበርባን በልዎ። ጲላጦስ ከኣ ነዚ ክርስቶስ ዝተባህለ ኢየሱስ ደኣ እንታይ ክገብሮ እየ በሎም። ኩሎም ድማ ይሰቐል በሉ። ጲላጦስ እንታይ ክፉእ ገበረ በሎም። ንሳቶም ግና ይሰቐል እናበሉ በርቲዖም ይጭድሩ ነበሩ። ስለዚ ጲላጦስ ነዚ ነገር እዚ ናዕቢ ንምልዓል እንተዘይኮይኑስ ካልእ ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም ናይዚ ጻድቕ ሰብ እዚ ንጹህ እየ፣ ባዕልኹም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ኸኣ ደሙ ኣብ ልዕሌናን ኣብ ልዕሊ ደቅናን ይኹን እናበሉ መለስሉ። ሽዑ ንበርባን ፈትሓሎም፣ ንኢየሱስ ግና ገሪፉ ክስቀል ሃቦም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ሓንቲ ቃል ክንወስድ ኢና እሞ ኩላ ርኢ ከነብላ ኢና። ኢየሱስ ግና ኢሉካ እቲ ገዛኢ ኣዝዩ ክሳዕ ዝግረምሲ ሓንቲ ቃል እኳ ኣይመለሰን። ኣብ ስቕታ ዘሎ ግብረ መልሲ፣ ኣብ ስቕታ ዘሎ ዓወት ነተን ዘድልያ መሊስሎም እዩ። ንጉስ ኣይሁድ ኢኻ ኢሎሞ። ክርስቶስ ንጉስ እዩ፣ ኣምላኽ እዩ፣ ነቢ እዩ፣ ካህን እዩ፣ ካህን ሊቀ ካህናት እዩ። እዚ ብትንቢት ብመጽሓፍ እቶም ጸሓፍትን ፈሪሳውያንን ብፍላይ ኣጸቢቖም ይፈልጥዎ እዮም፣ እቲ ትንቢት ስለ ዘንብቡ። እዚ ስለ ዝሰምዐ እዩ ጲላጦስ ድማ ንጎይታ ዝሓቶ ዘሎ፣ "እስኻ ዶ ንጉስ ኣይሁድ ኢኻ?" ከምኡ ኢሎም እዮም ዝኸሱኻ ዘለዉ። ክሲ ዘይኮነ ግን ሓቂ እዩ እሱ። እቲ ንግስነቱ ግን እቲ ነቲ ዓለም ዘሸግራ ወይ ዘቕንኣ ዘሎ ዘይኮነስ፣ ንግስነት ናይ ክርስቶስ እንታይ እዩ? ንጉስ ሰማይን ምድርን። ነቲ ንግስነት እሱ ዝሃቦ እውን ንሱ ባዕሉ ጎይታ ምዃኑ ዘይምፍላጡ እዩ። ሕጂ እታ ምስዚኣ ከተሓሓዛ ዘልየ ዘለኹ እሱ ፈልጥ ኣሎ፣ ብቕንኣቶም ከም ዘተሓዝዎ ፈልጥ ኣሎ። ሕልንኡ ነግሮ ኣሎ። መርሚሩ ከዓኒ እንታይ ስኢንሉ? ዋላ ሓንቲ ገበን ኣይረኸብኩሉን ኢሉ። ምኽንያቱ ጎይታ ኣብ ክንዳይን ኣብ ክንዳኹም ክስዋእ እንተኾይኑ፣ መስዋእቲ ክቐርብ እንተኾይኑ፣ መስዋእቲ ኣብ ግዜ ኦሪት እቶም እንስሳ እንታይ ዝኾኑ መስዋእቲ እዮም ዝቐርቡ ነይሮም? መንቅብ ዘይብሎም፣ ኣበር ዘይብሎም። ሽዑ እቲ ዘምጽኦም ዘሎ ሰብ እቲ ሓጥእ ኢዱ ኣብቲ ርእሲ እንስሳ የንብር እሞ እቲ ካህን እናጸለየ ሓጢኣት ናይቲ ሰብ ናብ መን ይሰግር? ናብቲ እንስሳ። እንተ ደኣ ሓንካስ ወይ ስቡር ከም ገለ ተኾይኑ እቲ እንስሳ ግን ኣይቅበሎን እዩ፣ እቲ ካህን ይፍትሾ እዩ። ጲላጦስ ሕጂ ከም ካህን ኮይኑ ይቕበሎ ኣሎ ንጎይታ፣ ይምርምሮ ኣሎ፣ ገበን ኣለዎ ዶ የብሉን። ሕጂ በጃ እዩ ዝሓልፍ ዘሎ እምበር ብገበኑ ኣይኮነን ዝስቀል ዘሎ። ባዕሎም መስኪሮሞ። እቲ ኣምላኽነቱ እኳ እንተኸሓዱ እቲ ንጽህንኡ ግን ይምስክሩ ኣለዉ። ሓንቲ ኣበር ኣይረኸብኩሉን። ናይ መን ኣበር ደኣሉ ደስቅሎ ዘሎ? ናተይን ናትኩምን ኣበር የስቅሎ ኣሎ። መስዋእቲ በጊዕ ፋሲካና ኮይኑ ሓጢኣትና ናብ ነብሱ ዝጸዓኖ። ስለዚ ኣብ መስቀል ከኣ ነቲ ኩሉ ሓጢኣትና ሸንከሮ እዩ። እቲ ውህበትካ ወይ ኣብ ቅድሜኻ ዘሎ ዘይምስትውዓል፣ እሱ ባዕሉ ንጹህ ምዃኑ መርሚሩ በጺሕዎ። በዓልቲ ቤቱ ድማ ብሕልሚ ብዙሕ ነገር ርእየ እሞኒ እንታይ ኢላቶ? ኣብዚ ጻድቕ ሰብኣይ እዚ ሓንቲ ነገር ከይትገብር ተጠንቀቕ ኢላቶ። ኣምላኽ ሓንሳብ ክልተ ሳብ ይዛረብ፣ ደቂ ሰብ ግን ኣይሰምዑን እዮም ኢልዎ እዮብ። እግዚኣብሔር ሲ ሓንሳብ ክልተ ሳብ ይዛረብ፣ ደቂ ሰብ ግን ኣይሰምዑን እዮም። ስልጣን ተዋሂብዎ ሲ ነቶም ካልኦት ምሕረት ይሓቶም ኣሎ። በርባን ዶ ኢየሱስ ይብል። ኣብ ውድድር እውን ክኣትዉ ዘይግብኦም። እንተኾነ ግን በርባን ክፍታሕ ኢየሱስ ክስቀል መደብ ኣምላኽ እዩ። በርባን ንሕና ኢና። ቀተልቲ፣ ሰረቕቲ፣ ከተርቲ፣ ዘመውቲ፣ ሓሰውቲ፣ ዓመፅቲ፣ ዓለውቲ ንሕና ኢና። በርባን ንሕና ኢና። ስለዚ ንሕና ክንወፅእ እንተኾይንና መን ክስቀል ኣለዎ? ጎይታ ክስቀል ኣለዎ። ነቲ ስራሕ ኣምላኽ ንድሕነቶም ኣብ ክንዲ ዝጥቀምሉ፣ ንድሕነት ካልኦት ግን መሳርሒ ሰይጣን ይኾኑ ኣለዉ። ምርጫኦም እዩ። እዚ ተገዲዶም እዮም። ከምኡ ተዘይገብሩስ ኣይምድሓናን ዝብል ኣጉል ወይ ግጉይ ዝኾነ ትንታኔ ዝህቡ ሰባት ኣለዉ። ኖ፣ ኖ፣ ምርጫ እያ። ወይ መሳርሒ ሰይጣን ክትከውን ወይ ድማ መሳርሒ እግዚኣብሔር ክትከውን። እቲ እግዚኣብሔር ዝሃቦ ስልጣን ጲላጦስ ኣብቲ ግዜ እቲ መርሚረ ገበን ስኢነሉ እየ፣ ስለዚ ብፍርደይ ኣብዛ ተቐሚጠላ ዘለኹ መንበር ነፃ እዩ፣ ገበነኛ ኣይኮነን ክብል ዝግብኦ፣ ምስ በርባን ኣወዳዲሩ። ምኽንያቱ እሶም ክፈትውሉ እዩ ዝደሊ ዘሎ። ዓለም ክትፈትወሉ እምበር እግዚኣብሔር ምሕረት ክህቦ ኣይመደበን። እሞ ናቱ ባዕሉ ዝረኸቦ ጭብጥን በዓልቲ ቤቱ ኸዓ ብራእይ ዝነገረቶ መልእኽትን ተቐቢሉ እንከሎ፣ ብቕንኣቶም ከም ዘእተውዎ ፈሊጡ እናመስከረ እንከሎ፣ ገሪፉ ሃቦም። ክልተ ግዜ ዓመፅ። ዓለም ክትፈትወልና መንገዲ ኣምላኽ ከይንስሕት፣ ሕፅር ከብላ ንዓና እታ መልእኽቲ። ዓለም ክትፈትወልና መገዲ ኣምላኽ ከይንስሕት። እንፈልጦ፣ እንመሃሮ፣ እንብሎ ስለ ቤተ ክርስቲያን ንመከራኸሪ ዘይኮነ፣ ጎይታ እዚ ኩሉ እናፈለጠ እንከሎ፣ ብሓሶት ይኸስዎ ከም ዘለዉ እናፈለጠ፣ እሞ ጲላጦስ እውን ኣብ ቅድሚ ንጉስ፣ ኣብቲ ቅድሚ ፈራዲ እዩ ደው ኢሉ ዘሎ። ምንም ከም ዘይገብር ግን ይፈልጥ። ብዙሕ ክዛረብ ይኽእል ነይሩ። ዕድል ከዓ ተዋሂብዎ ነይሩ። ግን ካብ ዘረባ፣ ካብ ክርክር ስቕ መሪጹ። ስለ ቤተ ክርስቲያን ከይንከራኸር፣ ስለ ነብስና ደኣ ንከራኸር። ስለ ቤተ ክርስቲያን ደው ከይንብል፣ ከይንተሃላለኽ፣ ስለ ቤተ ክርስቲያን ከይንጻላእ። ኖ፣ ኖ፣ ነውሪ እያ እታ ትገብርዋ ዘለኹም ኢልና ነቲ ተግባር ኢና ንኹንኖ እምበር፣ ምስ ሰባት ከይንጻላእ። ምኽንያቱ ንቤተ ክርስቲያን መን ይሰሪትዋ? ባዕሉ ኣብ ከውሒ ይሰሪትዋ። ኣይተንሳትትን እያ። ኣፍ ደጌታት ሲኦል ኣይሕይልዋን እዮም ኢልና እዩ። ስቕ መልሲ። ኣብ ስቕ ብዙሕ መልሲ ኣሎ። ስለዚ እቲ ኣዛዚ ክሳዕ ዝግረም ስቕ በለ ጎይታ እሞ፣ ካብዚ እንታይ ንምሃር? ትዕግስቲ። ካብቲ ናይ ጲላጦስ ፍርዲ ድማ ባዕሉ እናመርመረ እናሰኣኖ ንጹህ ምዃኑ እናመስከረ ኣሕሊፉ ሃቦ። ንመን ፈሪሑ? ንዓለም ፈሪሑ። ብሓሶት እናኸሰስዎ እናፈለጦ እንከሎ እሞ ክፈርድ ዝግብኦ ነይሩ። ኣብ ውሽጥና ሓቂ እናመስከረልና ከሎ፣ እንዳሞ ክንገብር ዝበሃል ኣብ ኣእምሮና እዚ ክህሉ የብሉን። እዚ ልክዕ ከምዚ ተግባር ጲላጦስ ምዃኑ ክንፈልጦ ክንክእል ኣለና። ነስተውዕለሉ። ይሰቐል፣ ይሰቐል። ሎሚ ንክርስቶስ ከም ኣይሁድ ክንሰቕሎ እንተኾይንና፣ ንሕና ብንገብሮ ኣብ ህይወትናን ኣብ ብጾትናን እዩ። ጨካናት ኢልና ክንዛረብ ንኽእል ኢና። ሎሚ ዘለና ንጭክን፣ ሎሚ ንኸፍእ፣ ንነብስናን ንኣሕዋትናን ዘይንርህርህ። መዓልታዊ ንሰቕሎ ዘለና ንክርስቶስ ኣብ ሓጢኣት ክንነብር እንከለና፣ ካብኡ ክንወፅእ መይቱሲ ኣብ ሓጢኣት እንተ ንነብር ኣለና ንሰቕሎ ኣለና መሊስና። ስለዚ ነስተውዕለሉ እሞ እቲ ተዋሂብና ዘሎ ዓብ ህያብ ኣብ ቅድሜና ዘሎ ከምዚ ንጲላጦስ ዝተዋህበ ዕድል ከይነፍርሶ። ንሕና በርባን ኢና፣ በርባን ተፈቲሑ፣ ንሕና ተፈቲሕና ብደም ክርስቶስ ገንሸል በጃና ሓሊፉ፣ እቲ ተዋህበና ዕድል ግን ክንጥቀመሉ ይግብኣና። ኣብ ስቕ መልሲ ኣሎ። ከም ኩሎም ክሳብ ዘርምሙ ንእግዚኣብሔር ነቲ ክገብር ዝከኣሎ ጥራይ ክንነግር ይግብኣና። ነገሩ ኩሉ እዚ ናብ መን ኣሕሊፉ ሃበ እዩ ዝብሎ? ናብ እግዚኣብሔር። ጉዳይና እግዚኣብሔር ክሓልፎ። ኩሉ እንተናና፣ ሕማምና፣ መከራና፣ ጸበባና፣ ስእነትና፣ ኩሉ መን ክሓልፎ ይግብኦ ንቕድም? እግዚኣብሔር። ሽዑ እግዚኣብሔር ነቲ ክዛረብ ዘለዎ ባዕሉ እዩ ዘተስኦ። ነቲ ክነግር ዘለዎ ባዕሉ እዩ ዘተስኦ። ነቲ ክፈርድ ዘለዎ ባዕሉ እዩ ዘተስኦ። ምንም ከም ዘይገብር ስለ ዝፈልጦ፣ ምንም ከም ዘይገብር እኳ ደኣ ምስ ዓለም ዘሻረወ ምዃኑ ኣብታ ወንጌል ሉቃስ ምዕራፍ 23 ዓንቶ ንግሆ ዘንበብናያ ድማ ጲላጦስን ሄሮድስን ሲ ጽልእ ነይሮም። ገሊላዊ ምስ ሰምዐ ንክርስቶስ ጲላጦስ ምእንቲ ካብኡ ክርሕቀሉ ናብ ጲላጦስ እምበኣር ኪድ ናብኡ ኪድ ተፈረድ ኢልዎ። ጲላጦስ ከዓ ናብኡ ክመጽእ ብዛዕባኡ ብዙሕ ዝሰምዕ ነይሩ እሞ ክሪኦ ዝገብሮ ተኣምራት ድማ ክርኢ ይሃርፍ ነበረ ይብልና። ህርፋኑ ግን ንድሕነቱ ዘይኮነሲ ንላግጺ እዩ ነይሩ። ንላግጺ እዩ ነይሩ። ንክርስቶስ ምርካብሲ ንኻልእ ረብሓ ነስተውዕለሉ። ቤተ ክርስቲያን ምምጻእ ንኻልእ ረብሓ ከይነውዕሎ፣ ቤተ ክርስቲያን ምኻድ ንኻልእ ረብሓ ከይነውዕሎ። ሎሚ ክነተርጉሞ ዘለና ኢና ነብስና ኢና። ሄሮድስ ዝገበሮ እንታይ ይገብር ኣለኹ ኣነ? ጲላጦስ ዝገበሮ እንታይ ይገብር ኣለኹ ኣነ? እቶም ኣይሁዳውያን ፈሪሳውያን ዝገበርዎ፣ ጸሓፍቲ ዝገበርዎ ኣነ እንታይ ይገብር ኣለኹ ሎሚ? ንክርስቶስ እዮም ሰቒሎሞ፣ ሎሚ ኸ ከመይ ገይረ ሰቕሎ ኣለኹ? ኣብ ሓጢኣት እነብር ተልየ ሰቕሎ ኣለኹ። ኣብ ሓሶት እነብር ተልየ ሰቕሎ ኣለኹ። ከምታ ሓስዮም ብቕንኣቶም ዝሰቐልዎ። ኣብ ዓመፅ ነብር ተልየ ከምቲ ዓሚፆም ዝሰቐልዎ እሰቕሎ ኣለኹ። ከምቲ ጲላጦስን ሄሮስን ጽልኢ ዝነበሩሲ ንኽፍኣት ግብሪ ክፉእ ንኽገብሩ ምእንቲ ተሓባበሩ፣ ተፋቐሩ ይብለና። ሎሚ ዓለምና ክፉእ ንኽትገብር ትተሓባበር ብዙሓት ሰባት እያ ትሰቅል ዘላ ከምኡ ጌራ። ብሓሶት እናመስከሩ ኣሕዋቶምን ኣሓቶምን ዘሕልፉ ብዙሓት እዮም ዘለዉ። ኣሕዋቶም ዝሸጡ ብዙሓት እዮም ዘለዉ። ስለዚ ነስተውዕለሉ እሞ ንኽፋእ ግብሪሲ ዕርቂ ገይሮም። ሄሮስ መድሕን ዓለም ኣብ ቅድሚኡ መፂኡስ ንላግፂ ቀይሕ ግምጃ ከዲኑ ሰዲድዎ እዩ። ንሱ ግን ጻዕዳ ክዳን ክኸድኖ፣ ውሽጡን ደጊኡን ጻዕዳ ክኸውን፣ ምሕረት ክረክብ፣ ካብ ባርነት ሓጢኣት ክወፅእ እዩ መፂዎ፣ እቲ ዕድል ተተዋሂብዎ ነይሩ። ኣይተጠቐመሉን። ክምርምሮ ደልዩ፣ ክሓቶ ደልዩ፣ ስቕ ከኣ ኣይመለሰሉን። ጎይታ ከኣ ንሄሮስ ድማ ስቕ ኢሉ ኣይመለሰሉን። ምኽንያቱ ዝሓቶ ዘሎ ክፈልጥ ደልዩ መኽድሕል ደልዩ ኣይኮነን። ብኣንጻሩ እንተ ደኣ ሪኢኹሞ ኣብ ወንጌል ዮሃንስ ምዕራፍ 3 ንኒቆዲሞስ ብለይቲ መጺኡ ከዛርቦ ከሎሲ ክምልሰሉ ከሎ ኢና ንሪኦ። ነቶም ክድሕኑ ኢሎም ዝቐርብዎ ጎይታ ተጠመዩ የብልዖም፣ እንተዓረቑ ይኸድኖም፣ እንተሓመሙ ይፍውሶም፣ ሕቶኦም ይምልሰሎም። ነታ ሳምራዊት ሰበይቲ ወንጌል ዮሃንስ ምዕራፍ 4 ኣብ ማይ ትወርደሉ ቦታ ከይዱ እዩ ረኺብዋ። ምኽንያቱ ንዝድሕን ልቢ ስለ ዘለዋ ተዛሪብዋ ኸዓ ይዕሊልዋ ኸዓ። እቲ ማይ ኣስቲኒ ዝብለኪ ዘሎ ሲ እንተ ትፈልጥዮ ሲ ንዑ ማይ ምለመንክዮ እሞ ካብ ውሽጢ ክዝውሕዝ ማይ ፈልፋሊ ማይ ምሃበኪ ነይሩ ኢልዋ። ብኡ ንብኡ ኸዓ ተቐቢላቶ። ዕትሮኣ ደርብያ ንቤታ ኸይዳ። እቲ ዘይጠቅም ዕትሮ፣ እቲ ጽምእኻ ዘየርውዕ ዕትሮ፣ ሎሚ ከምኡ ክንድርቢ ይግብኣና። ክንሓትት እንከለና ክንፈልጥ ደሊና፣ ናብ ድሕነት ክንመጽእ ደሊና እምበር ክንከራኸር፣ ክንተሃላለኽ፣ ክንጻረፍ፣ ክንቋየቕ ኢልና ከይንሓትት። ሕቶ እዚአን ናይ መን ሕቶ እየን? ናይ ሄሮስ ሕቶ እየን። ንላግጺ ንጥልመት ናይ ጲላጦስ ሕቶ እዩ። ስለዚ እግዚኣብሔር ኣምላኽ ዓይኒ ልቦናና ይኽፈተልና። እቲ ተዋሂብና ዘሎ ዕድል ዓብዪ ዕድል እዩ። እግዚኣብሔር ኣምላኽ ነዚ መዓልቲ እዚ ኣብቲ ቅዱስ ቦታ እዚ ከነብዕሎ ዝገበረና ክብርን ምስጋናን ንዑ ይኹን። ናይ ኩሉ ሳብ ዕጫና ኸኣ ይግበረልና። ሕማም ስጋን ነፍስን ፈዊሱ ኩሉ ግዜ ነዚ እናመስገናዮ ክንነብር፣ ጎይታይ ስላይ ኣብ መስቀል ዝወዓልካ፣ ኣነ ከይሳቐ ንስኻ ዝተሰቓኻ፣ ኣነ ከይመውት ንስኻ ዝሞትካ፣ ህይወት ዝሃብካኒ ተመስገን እናበልናዮ ክንነብር፣ ሞቱን ትንሳኤውን እናዘከርና ክንነብር ባዕሉ መድኃኔ ዓለም ዘከረና። ሓይሉ ይሃበና፣ ጽንዓቱ ይሃበና፣ ሰላሙ ከምቲ ምስኡ ዝዓረቐና ኣብ ነንሕድሕድና ክንዕረቕ ደልየና እግዚኣብሔር ኣምላኽና። ዕርቂ ሰላም ኣብ ነንሕድሕድና፣ ኣብ ሃገርና፣ ኣብ ጎረባብትና ይውርደልና እግዚኣብሔር ኣምላኽ። ኲናትን ወረ ኲናትን የርሕቐልና። ንዓለም ምልሳ ኢዱ ኢድ ምሕረት ይዘርግሓላ። ሎሚ እውን ጎይታ ህያው እዩ። ስለይን ስለኹምን ተሰቒሉ እዛ መስቀል እዚኣ ሎሚ እውን ህያው እያ ተዓይላ እሞ ብመስቀሉ ገይሩ ሰላም ይግበረልና። ክብሪ ምስጋና ንኣምላኽ ይኹን። ቃለ ህይወት ንኽእልና። ኣለና ንዓጹ ዶ? ሕራይ፣ ሕራይ። ሕራይ እሞ ደሓን ሕጽር ኣቢልና እታ መዝሙር ስለ ዝተገብረት ክንዓጹ ኢና። ንጸሎት ሓፍ ንበል። እግዚኣብሔር ኣምላኽ ዝተመስገነ ይኹን። አንኑ አርእስትክሙ። የብልና፣ የብልና፣ የብልና። ሕራይ። ሰናይ ለክሙ፣ ሰናይ ለክሙ፣ ሰናይ ለክሙ ኣባግዐ መሬቱ ለክርስቶስ በላዕክሙ ወጸገብክሙ ሰተይክሙ ወረወይክሙ። እግዚኣብሔር ይሃሉ ምስለ ኩልክሙ በሰላም እትዉ ውስተ አብያቲክሙ። ሰናይ ነገር ኮነልኩም፣ ሰናይ ነገር ኮነልኩም፣ ሰናይ ነገር ኮነልኩም። ኦ ኣባግዕ ናይ ክርስቶስ፣ በሊዕኹም ጸጊብኩም፣ ሰቲኹም ረዊኹም፣ እግዚኣብሔር ምስ ኩልኻትኩም ይኹን። ብሰላም ነናብ ቤትኩም እተዉ። ኣሜን። ቅዱስ እግዚኣብሔር ኣምላኽና ነመስግነካ ኣለና፣ ዝበላዕናዮ ስጋኻን ዝሰተናዮ ደምካን፣ በዚ መዓልቲ እዚ ዝፈሰሰ፣ በዚ መዓልቲ እዚ ዝተቖርሰ ቅዱስ እግዚኣብሔር ኣምላኽና፣ እወ በጃይን በጃኹምን እሞ በርባን ክፍታሕ፣ ኣነ በርባን፣ እቲ ንጹህ ጐይታ ክስቀል፣ እዚ ዋጋ እዚ ክፈልጦ እሞ፣ ኦ ጐይታ፣ ምሳኻ ክነብር፣ በቲ እስኻ ሓራ ዘውጻኻኒ ሓራ ኮይነ ክነብር ምስትውዓልካ ክትበና ድማ ንልምነካ ኣለና። ኣሜን። ዘለኣለማዊ ኣምላኽ፣ ሕጂ እውን መስቀልካ በጃና ምስ ተዘርግሐት፣ በጃና ምስ ተተኽለት ኣይወረደትን ኣላ እሞ፣ ንዓ እናጠመትና ከይንደክምን ከይንሕለልን፣ ነቲ ኣብ መስቀል ስሌና ክትብል ኩሉ ሕስረትን ውርደትን መከራ መስቀል ስሌና ካብ ኣፍ ሓጥኣን ዝተቐበልካዮ እናዘከርና መገዲ ህይወት ክንመላለስ ርድኣና። ኣሜን። ዘለኣለማዊ ኣምላኽ፣ ንዓለም ብምልሳ ኢድካ ኢድ ምሕረት ዘርግሓላ፣ ተኣስሩ ፍታሕ፣ ዝደኸሙ በርትዕ፣ ዝጠመዩ ኢድካ ኢድ በረኸት ዘርግሓሎም። ቅዱስ እግዚኣብሔር ኣምላኽና፣ ነቶም ዝሓመሙ ባሮትካ፣ ያዕቆብ፣ ውዳሴ ማርያም፣ ቅድስቲ ሃና፣ ቅዱስ እግዚኣብሔር ኣምላኽና፣ ኣስማቶም ዝዘከርናዮምን ዘይዘከርናዮምን፣ ንስኻ ግን ኣብ ዘዘለውዎ ናብርኦምን ጸገም ገዝኦምን ስቓዮምን መርሚርካ እትፈልጥ ኣምላኽ ኢኻ እሞ፣ ሎሚ እውን መሓሪ ኢኻ። ብስጋን ብነብስን ክትምሕረናን ክትፍውሰናን ስሌና ስቓይ በጺሕካ እዩ እሞ፣ ሕጂ እውን መሓር ህዝብኻ፣ ሕጂ እውን መሓር ህዝብኻ፣ ሕጂ እውን መሓር ህዝብኻ፣ ኢድካ ኢድ ምሕረት ዘርግሕ። ቅዱስ እግዚኣብሔር ኣምላኽና፣ ንኹሎም ባሮትካ ኣብዚ ንዝተጋብኡ ድማ ሕቶኦም ክትምልስ፣ ድኻሞም ከተሐይል፣ ቅዱስ እግዚኣብሔር ኣምላኽና፣ ፈውሲ ስጋን ነብስን ክትህቦም፣ ንስኻ እትፈልጦ ኩሉ እንተንኦም ፈቲሽካ መርሚርካ፣ ንሕና እውን ዘይንፈልጦ እግዚኣብሔር ኣምላኽና፣ ኩሉ መከራና ክትኣሊ ዝከኣለካ እዩ እሞኒ፣ ናባኻ ነቕርቦም፣ ናባኻ ኸኣ ነወፍዮም። እግዚኣብሔር ኣምላኽና፣ እዚ ናይ ኩሉ ሳብ ዕድልና ክኸውን፣ ኣብዚ ቅዱስ ቦታኻ ስለቲ ቅዱስ ስምካ ክንጋባእ ናይ ወትሩ ዕድልና ይግበረልና። ንዓና፣ ንቤትና፣ ንውሉድና ሰላምካን ረድኤትካን ኣውርደልና። ንሃገርናን ህዝባን በረኸትካ ኣውርድ። ምስ ጎረባብትና ሰላም ክሓልወና። ቅዱስ እግዚኣብሔር ኣምላኽና፣ ነቶም ኩሎም መብኦምን ብዙሕን ውሑድን ሕቡእን ግዱድን ሒዞም ናብ ቤትካ ንዝመጹ ድማ በረኸትካ ኣፍስሰሎም። ኣብ ርሑቕን ኣብ ቀረባን ንዘለዉ ኩሎም ባሮትካ ባርኽ። ነብሲ ባሮትካ ወለተ ማርያም፣ ወለተ ሚካኤል፣ ዕቕባ ሚካኤል፣ ሃይለ ስላሴ፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስመቴነ ለአቡነ ጴጥሮስ፣ ስመቴነ ለአቡነ ጴጥሮስ። ኣኽለኒ ኢልካ ደሓን።